شكوف منن أنا اندارو زرقو حدن أنا يبل بسيكت مخون أنا يبل أنا الكاخالو أنا يبل أنا الكاخالو ورصايكالو أنا يبل أنا قتالموت أنا يبل أنا مول حاموت أنا يبل أرحخول ملو دوز بلا أتعبون متقلو أنا والدق زي سكر حتوري قلبهم ودي إري أنا يبل أنا قراي سناي سنف كويلو أنا يبل قزم كبربسة أنا انت الكب يبلون أبسة أنا يبل أنت حادد بي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادد بي أنا يبل حادنت كيعبي أنا تلك يبلون أبسة أنا يبل قزم كبربسة أنا تلك سيكون نتعنا زنق فتحي زغنعك خمقنا أنا يبل أنت الخصصنا ويتقد لي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت الخصصنا أنت إريتراوي سبب مرهاوي يبلون أبس قوزن كممسا سلام تخطاتلتنا زي channel كما يتخونوا تصبوك تكونوا ناي وترو تمنيتنا يو لومون كم وترو أقداس النزلوم عبيت عرساتنا عالم كم دما أبزوبانا العلا تكرو زلو بفلاي أب كبابينا زقاتم زلو بوليتيكا أبي تبيا زقبر زلو كل عين كل مداياوي لوتي أبي أحمد عبيت نفرتي نسراويت من كساقسوس وانا عبيت نفرتي قزي كم زلو زقالس حبريتا وتسالو كم دما مسفانون مزقبتون زقبر زلو متفنان نابيكوت يخيدالو أب تقراي زقبر زلو كما يمثل العلو كله دما تزعبي يسئل دما كنركب فتنينا نيرترا دما بخمي من قدي نابتناتهم حشوية يسحبوها كم زلو كنركب فتنينا لايك مقبار سبورت مقبار نزي channel أبالات كوينكم دقاف دما ناي ووترو تساوعيتنايو ساعتكم كيف كوركم تقبرويو قبل بدل معنا مسكن مجمر ياقن بزيا أقداسي تمرتك جمريه دحريو بزحت انتنا لنا بوليتيكا زمل كدلمي. Every country in Africa has leadership problems. So why are third world leaders corrupt and people? Do you know why? I figured it out. It's very simple. Why? دكتور مايلز مانرو مرحتنا أفريقيا بحصر زبالة بزعق زياب بالشونا زاعت والسلمن تايو سلمتاي بزحات مرحتنا أفريقيا بالشونا يتقع من زبال حتى ملس رخي بيالو غيب لالو انتهي تملسس كان اسمعي. There's so many lack of great leaders in your country among black African people. Why is there such lack of leadership in these formerly oppressed countries? Here's why. Because the oppressor, he made sure you never knew what he knew. Now, these are very interesting people, you know. They're interesting. Here's what they do. They say, okay. الزربا سمعوا زي ديب وش تزعت وسايكولوجيكال اناليسيس هنا هنسمعج من البات جزعتي نافريكا زغزوا زنبرو 6 عمد قريفوما اقراتنا افريكا غانا دو قلدو 6 عمد جيروم يا معلت ناس انتم نيجيريا 4 كتب القنيا سو اب 6 عمد كعره زي كل انت يالو بليز نزا فيديو زي اسمعوا ناي 3 دقيقه انت خونت كابزيا كنمهارو نخل جن ازي سفع تمرت كلوانايو سو اتم زغزو زنبرو صعادو انتي مهيرو من افريكاويان انتي كاي مهارو من listen now. We ain't gonna teach you nothing that we know. So all we're gonna teach you is how to grow cane and cotton. Pick cotton, that's all you have to do. Go get water, that's it. You don't need to know anything else, they say. And so for 294 years. تعوضر حزوا
ንክልተሚትን ተስዓን ኣርባዕተን ዓመታት እዮም ገዚኦሞም ንዝተፈላለዩ ሃገራት ኣፍሪካ ብዝተፈላለየ መልክዕ ትርኩ ጥራይ ክንደይ ገዚኡ ጣልያንን ገለምን ኦፊሻልን ሙሉ ኤርትራ ካብ ዝቆፃፀራ ዳርጋ 67 ዓመትካ ቅድሚኡ ዝነበረ ኩሉ ወሳሲርካ ማለት እዩ ናይ ጣልያን ጥራይሲ ካብ ከባቢ 67 ዓመት ንኤርትራ ገዛ ከሉ ናይ እንግሊዝ ወስቀሉ ኩሉ ነገር እናወሰኽ ካልኪድ ሕጂ እንታይ ዝብል ዘሎ እንታይ እዮም ሂሮሞም ነቶም ጸለምቲ እቶም ኣፍሪካውያን መብዛሕትኡ ግዜ ሓንቲ ነገር እዮም ሂሮሞም እሱ ድማ ሓንቲ ነገር ኣይኮነን ሓደ ኣገባብ ጥራይ እዮም ሂሮሞም ንሱ ከመይ ጌርካ ቃንጫ ሽኮር ተዕቢ ከመይ ጌርካ ድማ ጡጥ ኤግዛምፕል ስለ ዝብ ዘሎ እዩ ናይ ጡጥ እቲ ክዳን ንክደኖ ካብ ጡጥ ይድመፅእ ነቲ ጡጥ ከመይ ጌርካ ተፍርዮ ከመይ ጌርካ ማይ ተስትዮ ከመይ ጌርካ ትኹስኩሶ ከመይ ጌርካ ተብሎ ነዚ ፅቡቅ ጌሮም ሂሮሞም ስለምንታይ ሰራሕተኛታት ክኾኑሎም ስለ ዝደለዩ ኩሉ ነቲ ንዑ ዘድሊ ሂሮሞም ኣበያ ትመፅእ ሕጂ ታ ኮምቢኔሽን ኣብ መንጎ እቲ ገዛይን ስለምንታይ ናፅነቶም ምስ ረኸቡ ከምቲ ዝድለ ዘይማዕበሉ ሃገራት ኣፍሪካ ንዝብል ኣባይ ከልግባደል እዩ You become an expert cotton picker, an excellent cane cutter. But the problem is he doesn't teach you how to make the cane into sugar. He doesn't teach you how to turn the cotton into cloth. He keeps that to himself. So, ክልተ ኤግዛምፕል ወሲድሎ ቃንጫ ሽኮርን ጡጥን ወሲድሎ ነቶም ጸለምቲ ብጣዕሚ ንፉዓትን ሓያላትን ሕርሻ ዝሰርሑ ሰባት ገይሮሞም ናይ ቃንጫ ሽኮር ተኮይኑ ናይ ጡጥ ተኮይኑ ኩሉ ከመይ ጌርካ ተዓፅቶ ከመይ ጌርካ ትገብሮ ኩሉ ብጣዕሚ ንፉዓት እንታይ ግን ኣይምሃርዎም ንብላ ኣሎ ከመይ ጌርካ ነቲ ቃንጫ ሽኮር ናብ ሽኮር ትቕይሮ ከመይ ጌርካ ነቲ ጡጥ ናብ ክዳን ትቕይሮ ነዚአን ኣይምሃርዎምን ናው ናጽነት ክመጽእ ሕጂ ናብ ናጽነት ክመጽእ ከመይ ትጉዳይ After a while you become unruly because you multiply. And so you tell him it's more of us than you. We're going to kill you if you don't let us go. So he does something very simple. Every single situation is the same. He said, okay, I don't want to fight you. I don't want to fight you. Tell you what, you could have the cotton field and you could have the cane because I don't want to fight you. ድሕሪ ግዜ ይብላ ኣሎ ናይ ብሓቂ ተገርም ዛንታ እዚኣ ድሕሪ ግዜ እዚኣ ኩሉ ግዜ ፅቡቅ ጌርኩም ሪዋይንድ ግበርዋ ድሕሪ ግዜ ንስኻ እናበዛሕካ ኣፍሪቃውያን እናበዝሑ ምስ ከዱ እቶም ዝገዙ ዝነበሩ ፃዕዱ ድማ ውሕዳት እዮም ነቲ ታሪክ ሕፅር ኣቢሉ ፀሚቑ ስለ ዝዛረብ ዘሎ እዩ እምበር ካልኣይ ኩናት ዓለም ተዋጊኦም እውን ስለ ዝተዳኸሙ ኩሉ ነገር እቲ ኣፍሪቃ ሃገራት ናፅነተን ክረኽባ ዝጅመራ ካብ ዜሮ ዝበገስ ኣይኮነን ስለዚ እቶም ኣፍሪቃውያን ኣዝዮም ስለ ዝተባዝሑን ያቶም ድማ ኣብ ኩናት ተዳኺሞም ቁጠቦም ስለ ዝደኸመ ከይተባእሰ ምሳኻ ክበኣስ ከም ዘይክእል ምስ ፈለጠ ኖ በቃ ድሌትካ ናፅነትካ ክትረክብ ትኽእል ኢኻ እንታይ እቲ ሕርሻታት ገለመለ ኩሉ ክገድፈልካ ይብለካ ኢሉ ሕጂ ኢማጂን ከመይ ገይሩ ከም ትስራሕታ ፊልም ኣብዚያ ትመፅእ And he leaves. So here you are, you call yourself free now because you got a cotton field and a cane. The problem is he trained you to wear clothes and to drink tea with sugar. He conditioned you to wear his clothes and to drink tea with sugar. And he leaves you with a sugarcane field and a lot of cotton. So, ከገዛካ ከሎ ዝመሃረካ ነገር ኣሎ በቲ ሓደ ሽኮር ሻሂ ክትሰቲ ብሽኮር ጌርካ ከም ትሰቲ ገይሩ ምሂርካዩ ክዳን ኣብ ነብስኻ ክትክደን ከም ዘለካ ምሂርካዩ ስለዚ እቲ ቃንጫ ሽኮርን እቲ ጡጥን ከምዘይ ምብረካ ገይሩ ወይ እውን ንኽትነብር ከምዘይ ትጥቀመሉ ንዑ ከመይ ጌርካ ናብቲ ጨርቅን ናብቲ ክዳንን ናብ ካልእን ከም ትቕይሮ ሕጂ እቲ ንግዲ ክምህር ደልዩ እቲ ናይቲ ንግዲ መስርሕ ኣብ ዝረአይዎ ሕጂ Sharp guy. They're smart. After a few years you begin to realize I can't wear cotton and I can't put cane in tea. So he comes back and he says, what's your problem? You said, look, I can't turn cotton into cloth. He said, okay, tell you what I'm going to do. I'm going to buy the cotton from you at my price because you can't use it. So you can't set the price because you can't use it. I'll tell you how much I'm going to buy it from you for. I'll buy the cane, you cut it at my price. So they take it away. And they turn it into cloth and sugar. Then they come back to you and they sell you the sugar at their price and the cloth at their price. Wow. It's crazy. So, is it ንግዲ ናይ ኣፍሪቃ እዩ ብሕፅር ዝበለ ብንእሽተይ ኤግዛምፕል ገይሩ ንብዙሓት ሰባት ዝመሃረ ንጉሰ ሰማይ ዋርሶ ቅድሚ ክንደይ ዓመታት ብሓደጋ ናይ ነፋሪ ዝሞተ ሓደ ካብቶም ቶፕ ኢንተሌክቹዋልስ ናይ ፀሊም ሕብሪ ዘለዎም ሰባት እዩ ብዙሕ ሰዓታት ናቱ
ፖድካስት ሰማዕኩናቱ ኦዲዮ ዝተመልአ ቪድዮ ዝተመልአ ብዙሕ ሰማዕኩ ኣብ ቻነለይ እውን ቅዱሕ ብዙሕ ካብዝናቱ ምሂረልኩም እየ እንታይ ዝብል ዘሎ ንመለስ ናብታ ርእስናቱ እንታይ ይብል ኣሎ ንስኻ ነቲ ቃንጫ ሽኮር ግራውትኻ ከምኡ ድማ ናይቲ ጡጥ ግራውትኻ ምስ ኣተወ ክትጥቀመሉ ስለዘይትኽእል ናብቲ ቀደም ዝገዛእካ ዝነበረ ፃዕዳ ትምለስ እሞ ምስ መፃኻ እንታይ ደ ፀገም ኣጋጢምካ ገዲፈልካ እንደ ግራውትኻ ይብለካ ወገዲፍካለይ ግን እቲ ጡጥ እንታይ ገብሮ ክክደኖ ናብ ክዳን ክቅይሮ ኣይከኣልኩን ነቲ ቃንጫ ሽኮር ድማ ሽኮር ክቅይሮ ኣይከኣልኩን ብሎ ኦኬ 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 በቃ እሞ ክትጥቀመሉ ስለዘይትኽእል በቲ ኣነ ዝሃብኩኻ ዋጋ ጥራይ በቲ ኣነ ዝደለኽዎ ዋጋ ክገዝኦ እየ ሽዑ ኣነ ገዜ ክትጥቀመሉ ክፍትን እየ ይብለካ ኢሉ ንስኻ ድማ ክትጉሕፈ ኢኻ ምክንያቱ ኣጠቃቅሙ ዘይትፈልጥ ኮይንካ ክትጉሕፈ ጥራይ ኢኻ ትኽእል ስለዚ ሕራይ ትብሎ በቲ ናቱ ዋጋ ብዝተሓተ ዋጋ ይገዝኣልካ እዚ ድማ ማዕድናት ናትካ ክኸውን ይኽእል ቃንጫ ሽኮር ናትካ ክኸውን ይኽእል ቆርበት ናትካ ክኸውን ይኽእል ኩሉ ሮ ማቴሪያልስ ኣፍሪካውያን ዝገብርዎ ብሕሱር ዋጋ ይገዝኡልካ ወሲዶም ፕሮሰስ ገይሮም ንስኻ ብቅርሺ ዝሸጥካዮም ብ50 ቅርሺ ብ30 ቅርሺ ብ40 ቅርሺ ብ200 ቅርሺ ኮይኑ ክዳውንቲ ኮይኑ ከምኡውን ሽኮር ኮይኑ ናብ ዓድኻ ይመፅእ ኬክ ኮይኑ ናብ ዓድኻ ይመፅእ ፓስታ ኮይኑ ናብ ዓድኻ ይመፅእ ኩሉ ነገር ሽዑ ንስኻ ብዕፅፍን ድርብን ተኸፍለሉ ማለት እዩ ሶ ናይ መወዳእታ ውፅኢት እንታይ ይመፅእ And here you are now, instead of being directly oppressed, you are economically oppressed. They didn't train you to be producers. And now you thought you were free. So what they do is they don't teach you how to lead. They don't teach you how to operate anything. And then when they leave you, they say, take charge. So, በቱ ኮይኑ በቲ ነቲ ሰብ ብፍጹም ክመርሕ ከም ዘይክእል ፅግዕተኛ ከም ዝኸውን ኩሉ ተኣገዳሲ ፍልጠት ኣብ ነፍሶም ገይሮም ነቶም ሰባት ሚልዮናት ሰባት ኣብ መግዛእቲ ዝነበሩ ዝኾነ ይኹን ናይ መርሕነት ሃገር ክመርሕ ዝኽእል ፋብሪካ ክመርሕ ዝኽእል ከመይ ጌርካ ነገራት ናብ ፕሮሰስ ጌርካ ትጥቀመሉ ደረጃ ክትቀይሮ ትኽእል ስለዚ ተማሃርቶም ሃገራት ድሕሪ እንታይ እዮም ዝኾኑ ፅግዕተኛታት ከምታ ቀደም ገዛእቶም ዝነበሩ ድሕሮም እውን ብንግዲ ብካልእ ኮይኖም ፅግዕተኛታት ናይቶም ሃገር ዝነበሩ ይኾኑ እዚ ድማ መሰረት ናይቲ ፅግዕተኛነት ይብል ነዚኣ ኣብ ገለ ክፋል ፕሬዚደንት ኢሳያስ ፅቡቅ ጌር ገሊፅዋ ነይሩ ኣብ ብዙሓት ሃገራት ለሚንካ ምንባር ከምዚ ሞያ ተቆፂሩ ኩሉ ግዜ ለሚንካ ትነብር ትኽእላ እንታይ ገደሽና ተኽብልና በሊዕና ናቶም ዘይንኸይድና ዘይንገብ ተተኻባይ ናይ ተኻባይ ባህሊ ናይ ተኻባይ ሜንታሊቲ ናይ ተኻባይ ተሓሳስባውነት ጥሪ ለዋህ መስል ይኽእል ተገዳሲ መስል ይኽእል ግን ኩሉ ግዜ ሕማም ኣለዎ ዝተኩብ ሰብ ኩሉ ግዜ ክተኩብ ይደሊ ሕማም ካይ ማዕብል ናይ ምትኳም እጂ ተኻልእ ሰብ ናፃ ክኸውን ኣይደልየኒ ብነፍሱ ክሓድር ኣይደልየኒ ኩሉ ግዜ መፂኡ ሃበኒ እዚ ኣግበረለይ ከምዚኣ ኮይነ ተፀጊመ ኣለኹ ክብሎ ጥራይ ስለደሊ ከምኡ ስለዝለምድ ንዓሰርተታት ዓመታት ኣብቲ ውልቀ ሰብ ይኹን ኣብቲ ትካል ወይ መንግስቲ ከምኡ ባህሊ ይኽስኮስ ብዙሓት መንግስታት ኣብዚ ዘለና ዓለም ተኺበን ጥራይ ክነብራ ዝኽእላ ካልእ ከዓ ተኻባይ ጥራይ ለማናይ ጥራይ ክኸውን ደልያ ኣለዋ ስለዚ ኣይተሰማዕን ማለት ናይ ተኻባይን ናይ መፅዋትን ስነ ኣእምሮ ዘማዕበለ ሰብ ይኹን መንግስቲ ቁጠባዊ ሓርነት ናይ ካልኦት ክርኢ ደልን ኩሉ ግዜ ፀጋዕተኛታት ክህሉ ፀጋዕተኛታት መነባበር ክኾኑ ኣብ ዓለምና ሎሚ ምስ ናይ ረድኤት ማሕበራት ዝሰርሑ ክንደይ ማእታ ሸሓት ሰባት ኣለዉ ኣብኡ ዝወፅእ ዝስላዕ ባጀት ክንደይ እንዳሂልካ መነባብሮ እዩ ንበል እዩ ዳርጋ እቲ ናይ ምትኳብን ምልማንን ባህሊ ዳርጋ መነባብሮ እዩ ንብዙሓት ብውልቀ ደረጃ ብውድባት ደረጃ ብመንግስታት ደረጃ እውን ተርኢና እዚ ሩይ እቲ ሲስተም ንሰብ ነቲ ተፀጊዑ ዝነበረ ንሓዋሩ ተፀጊዑ ክልምን መፍትሒ ናቱ ካብ ኤውሮጳውያን ካብ ፃዓዱን እዚ ድማ ብዙሕ ትንተና ዘድልዮ ኣይኮነን ኣብ ዝኾነት ሃገራት ኣፍሪካ እንድሕር ከይድካ ብዙሓት ቪድዮታት ሪኢኹም እንትህልው ኢኹም ፃዓዱ ፀለምቲ ኣፍሪቃውያን ኮይነን ኣሰቦተን ፃዓዱ ኣብ ዝኾነ እንዳ ሻሂ ኣብ ኣፍሪካ ምስ ከዳ ካብ ንዓታተን ነቲ ሰብኣየ ብፍሉይ ትሪት ክገብሩ ነተን ኣንስቲ ግን ኢግኖር ዝገብሮን ብዙሕ ቪድዮታት ሪኢ ኣለኹ ከምኡ እውን ክልተ ዕሩኽ ኮንካ ፃዕዳን ሓደ ፃዕዳን ፀሊምን ብሓደ እንድሕር ከይድካ ናብ ኣፍሪካ ክሳዕ ክንደይ እቲ ሕብረተሰብና ኣብ ፃዓዱ እምነት ኣትይዎ ከም ዘሎ ዝሕዝን ዋላ ኣብ ኤውሮጳ ከም ምዃኑ ኣብ ገለገለ ሕብረተሰብና ፃዕዳ እንድሕር ኢልዎ ብፍሉይ ዝተባህለ ዝመስሎም ሰባት ኣለዉ ስለዚ ክሳዕ ክንደይ እቲ ነገር እቲ ፃዕዳ ጥራይ ዝያዳ ዝፈልጥ ፀሊም ግን ዋላ ሓንቲ ዘይፈልጥ ዝብል ኣተሓሳስባ ካብቲ መግዛእቲ ዝመፀ ስምብራቱ ክሳብ ሕጂ ኣብ ርእስና ከም ዘሎ ተመሳሳሊ ብከምዚ ዓበይ ኣብ መርሕነት ክመፁ ከለዉ እውን ለውጢ ክገብሩ ኣይክእሉን እዮም ይትዕቶ እዚ ብወገን ናይቶም ኣፍሪካውያን ክኸውን ከሎ ብወገን እቶም ኣሜሪካ ክዛረቡ ከለዉ ካ ንስማዕ ብክልቲኡ ገፅ ክንሪኦ ኢና ብፍላይ ኣብ ፖለቲካ መንፅር ክንሪኦ ክንፍትን ኢና What I'd like to do in my opening is to refer to the history of the last 25 years and the results of that interventionist foreign policy. Let's start with just the wars in Iraq and Afghanistan.
There's the financial cost. $8 trillion on those two wars alone. That doesn't include other engagements in other parts of the world, including the recent Ukraine costs or other parts of the Middle East. That's at a moment where our national debt is 30. Vivek እንታይ ገብራ ኣሎ ንኣሜሪካ ፎሬን ፖሊሲ እስከ ቸክ ንግበሮ ኢሉ ምስ ሓደ ናይ ፎሬን ፖሊሲ ኤክስፐርት ወይ ከዓ ናሽናል ሴኩሪቲ ኣድቫይዘር ዝነበረ ዲቤት እናገበሮ ከሎ ዝገበራ እዚኣ ኣብ ዝሓለፈ ኣብ ማእከላይ ምብራቅ ዝገበርናዮ ኣፍጋኒስታን ድዩ ኢራቅ ድዩ ካልኦት ሃገራት ኩሉ ዝገበርናዮ ብሕፅር ዝበለ ከባቢ 8 ትሪልዮን ገንዘብ ኣጥፊና ኣለና እዚ ኩሉ ገንዘብ እዚ እንታይ ኣምፂኢልና ነቲ ረብሓ ናይ ኣሜሪካ ኣሳሊጥና ኣሎ ዶ ስለዚ ሪፍሌክሽን እዚ ኣብ እዋን እንታይ ዝዝረብ ዘሎ ኣብ እዋን ምርጫ ናይ ኣሜሪካ ስለዚ እዚ ኣተሓሳስባ እዚ ኣብ ብዙሕ መንእሰያት ብፍላይ ብወገን ደቂ ተባዕትዮ ብዙሕ ፅልዋ ዘለዎም እዮም በዓል ሲኹም በዓል ኢላን ማስክ ድዮም ካልኦት ኩሉ እዚ ናይ ኣሜሪካ ኣንዳር ኣካይዳ ይቃወምዎ ኣለዉ ስለዚ ዶናልድ ትራምፕ ድማ ኣብ ናይ ኣሜሪካ ጉዳይ ጥራይ ፎከስ ንገብር ኣለና ስለዚ ብዘሎ ነቲ ቀደም ዘይዝረብ ዝነበረ ዝሕባእ ዝነበረ ኩሉ ከውፅኡልና ጀሚሮም ኣለዉ ንሕና ድማ እንታይ ንገብር ካብቲ ዘረብኦም ንምሃሮ ካብ ካልኦት ክትምሃር ተዘይክኢልካ كل جزء نتنساتهم زجبروا جيجا نارجع مكاك نبريخ. $4 trillion, well on our way to the interest payments on our national debt, being the largest line item on our federal budget. That won't fall on Ambassador Bolton's or my generation's shoulders, so much as it will on the generation of the cadets who are in the audience today. But it's not just the financial cost of those wars, of course. It's the human cost, including the cost to Americans themselves. 8,000, nearly 7,000 to 8,000 American lives lost, men and women who died in those wars. 53,000 Americans who were wounded or injured. 30,000 more deaths if you count the suicides. So, أتي أبتجنزب زتفانا يعبزو كينات زي ولا حنت لو تيمس علان. انتهي فتيرون لاجن إعلاناتنا إكسبلود كم زج برجيرو ولا إن إعلاناتنا لما بزع عمت زي بناتي أنا كنت سبسبي بكمال قل على حد تريليون حليف الليل ماسكوني لونيرو. سلزي إزو إدازي أبزبانين أبزبان دكنا ناقونك نبريو. أب حد نتبدأ ما نسبة أمريكا حركة كودو غيب لالو من البعض قال لهم تقولوا أمريكا الحمد لله تلقى سوبر باور أنا عالم زحية لتهجريا سلازي كنت نكفهم زغلي يلن تيجي أجمع لهم نزبل مالسس كسمه تملا سيازيار سيزيا we would do whatever we want and I think that was more or less true for some period of time. Do you think that's still true? Are we still in a unipolar world where the US is the sole superpower and can do whatever we want, or how has that changed? We were never the sole superpower that could do whatever we want. We couldn't even, quote, win in Afghanistan or Iraq or Syria or Libya. We could make a colossal mess. We could kill a lot of people. We could overthrow governments, but we couldn't quite win. So we were never the sole superpower of the world. أمريكا كله قد جبرت خل ولا أبتي يونيبولارز بعض نبرة كم دليتنا عندنا كايد عن كايد نخلينا بأفغانستان ديو أب العراق ديو أب سوريا ديو أب ليبيا ديو أب يوكرين ديو أب كم دليتنا كان عندنا نخل مع السبكة لنا مع الهجرات عنينا هنا قال ماله زسعرنا يا كوينات كني بلان بلال سوبر باور كوينا زسعرنا يو عودو كوينات يلن سعر كام على ذلك أن تأخذ جبريل كازمس أخ علامة كنت تكبر خلها مالتي أتكبير كادو نو أمريكا أب كل زعتوت عنوة كسران فحفنا بلا نزن هجرات نتيجة نبرة تابوملو العراق قدمي 3 عام زنبرت ملك كتري خلها أصبح شيوعي حيش تهجر اتزوبا سوريا بكل ملكعي قدم أمريكا متتاو مقبرة زبالة زينيرو ليبيا بكل ملكعي قراف خلو تزوبان تهجر زحشنيرو لذي كل أمريكا زجبرته عندها كيدا سبقة لهم نبرة عنيهم هجرات عنيهم أما ده تاجر نتخن جبرينا ديمقراطية كنت كلنا جلوز بلوا فتش ما يبص حوان حنتي نتسرع عز نبرة أو دي عملوا تزدلي وزن نبرة stability تزدلي وزن نبرة لنا حيلنا أتوم كرة أي تخالن لذي كسران عنوتن سلزة السبعلم زلوا أتوم حجي كنسم عز أنا بعد فيفك زم حجي حد generation زلوا political نياتات كله تكلم زجبرز نبرة جيجا مخانيم زارب زلوا سمعوا ما قد سلطنا توزيت التاريخ كابز كنا مهاركن كلام لنا. But now it's not even a close call because China is a superpower, India is a superpower, Russia is a superpower, the United States is a superpower. We all face the existential reality that a misstep by any of these countries could end up blowing up the whole world. The idea of unipolarity or U.S. leadership or U.S. is the indispensable country, come on. It's so completely fantastical and delusional. We have to learn to get along. We're 4.1% of the world population. So, تبلا لو من تقولنا نبلو من متسينا ترانا China super power يو Russia super power يو هندنا super powers غيزلوا نحن هذا ما لنا سلزي بيننا بيتنا دليتنا نقبروا له عدل زبال يلن كان مهارز لنا مسكالو تردادينا كان كيد كان كلال لنا نبيننا كن قبرنا خلي لنا نحن 4% عالمنا هزبت رايز لنا
ቻይና 10% ህዝቢ ዓለም ይዘለዋ ኣሜሪካ ግን 4% ይዘለዋ ስለዚ ቻይና ትዕዳጋናታ ጥራይ ኒውክለር ዌፐን እዩ ንቁጠባ ድሕሪ 3 ዓመታት ቻይና ትዕዳጋናቶም ጥራይ ንበይኑ ነፍሱ ዝኻል ኣፅዋሪ ክኸውን ካብ ትዕዳጋናቶም ተሰቢጎም ሓንቲ ካምፓኒ ኣብ ውሽጢ ለይቲ ብርክናታ መሬት ክዘብጥ ከም ዝኽእል ስለዚ ቻይና እቲ ብዙሕ ህዝቢ ዘለዋ ጥራይ ንባዕሉ ፓወር እዩ ፓወር ይክባ ንሕና ንበይንና ፓወርፉል ኣይኮነን እንታይ ማለት ዳይ ቪቬክ ንመለስ ክልቴን ኮምባይን ክገብረኒ ሽዑ ናብ ቁጠባ ክንሰግር ኢና And if the financial costs and the human costs weren't persuasive enough about the folly of those wars, I would further add that the crisis in Europe, for those who care about the strength of our allies, the mass migration crisis in Europe today is actually in part a direct function of our failed intervention in the Middle East. ካልእ ሓቂ ስምዑ እዚ ኩሉ ስደተኛታት ኤውሮጳ ስደተኛታት በዚሖምና ገለመለና በሎ ዘጉርዕዎ ዘሎ እቲ ዝዓበየ ክፋልናቱ ውፅኢት ናይ ምትእትታውናትና ኣብ ማእከላይ ምብራቅ ዝነበረ እዩ ንሱ ብዛዕባ ማእከላይ ምብራቅ ስለ ዝዛረብ ዘለውን ጥራይ እምበር ኣብ ካልእ ሃገራት ኣፍሪካ ዝገብሮ ኩሉ እውን ውፅኢት ናይቲ ፎሬን ፖሊሲ ናቶም እዩ ውፅኢት ናይቲ ፎሬን ፖሊሲ ናቶም እዩ ስደተኛታት ንኣብነት ኣሜሪካ ሕጂ ስደተኛታት መራ በዚሖምና ኣለዉ ኣብ ኣሜሪካ ኢሎም የጉርዑ ኣለዉ ኤግዛክትሊ ፎሬን ፖሊሲ ናቶም ግን ንዩክራይን እቲ ህዝቢ ካብቲ ሃገር ንክወፅእ ገይርዎ ኣሎ ቁጠባ ናይቲ ሃገር ከም ትርመስ ብገዳም ልባእ ጥፊኦምላ እንታይ ገብሩ ኣለዉ እቲ ህዝቢ ከም ስደት ገይሮም ኣሎ ወፂኡ ድማ ንኣሜሪካ ምስ መፀኻ ስደተኛታት ልብና ጥፊኦምልና ኢሎም ከዓ ይብሉ ኣለዉ ስለዚ ኤግዛክትሊ እቲ ፖሊሲ ንሶም ዝገብርዎን እቲ ህዝቢ ኣብ ውሽጢ ዓዲ ዝገብሮ ዘሎን ዓብ ምግርጫው ክፈጥር ከሎ ነቲ ውሽጣዊ ፖለቲካ ናቶም ነቲ ዝገብርዎ ዝነበሩ ፀገማት ኣብ ዓዶም መፅኡ ፀገም ይፈጥረሎም ኣሎ ናይ ስደተኛታት ፀገም ኣብ ኤውሮጳ ውፅኢት ናይቲ ኣሜሪካ ዓንዳር ኣካይዳ ኣብ ኣፍጋኒስታን ዝገበረቶ ኣብ ሱርያ ዝገበረቶ ሃገር ዘፍረሰቶ ማለት እዩ ኣብ ኢራቅ ዝገበረቶ ኣብ ሊብያ ዝገበረቶ ኣብ የመን ዝገበሩ ኣብ ካልእ ሃገራት ዝተገበረ ኩሉ ካብኡ ዝመንጨወ እዩ ሕጂ ድማ ኣብ ዩክሬን ዝተገበረ ከዓ መዓት ህዝቢ ድማ ተሰዲዱ መፅኡ ስለዚ ውፅኢት ናይቲ ፖለቲካ ናቶም ምዃኑ ስደት እውን ንባዕሉ እዩ ዝገልፅ ዘሎ ሓራይ እዚ ኮይኑ እቲ ፖለቲካ ድሓን ፖለቲካ ታሪክ እዩ ስለምንታይ ትነግረና ኣላ ክትብሉ ትኽእሉ ሕጂ ዘሎ ፖለቲካ ንስማዕ ለንቀነ ኢሎን ማስክ ሓደ ቦምብሸል ዝኾነ ኤሌክሽን ሓደ ኢንተርቪው ገይሩ ኣሎ ኣብዚ ስምዕዎ You're fucked, dude. I'm fucked. If he loses, I'm fucked. It does seem that way. You can't just be. Yeah, just to be clear, if Donald Trump loses, 2 already had X being shut down. How long do you think my prison sentence is going to be? Do you think? Will I see my children? I don't know. Because it's not like you can. ኢሎን ማስክ ኣብዚ ሕጂ ዝግበር ዘሎ ምርጫ ብዛዕባ ወይ ጆክስ ዝገብር ዘሎ ኣብዚ ሕጂ ዝግበር ዘሎ ምርጫ ኢሉ ኣነ ብኩሉ ካርታተይ ኣትየ ዘለኹ እንተተሳዒሩ ዶናልድ ትራምፕ ኣኺሉኒ ያነ ይብላ ኣለኹ ሜይቢ እስር ቤት ክኣትዮ ክንደይ ዓመት እስር ኸውን ደቀይ ይሪኦም ደኸውን ናበለይ ጆክስ ዝገብር ዘሎ ብሓፈሻ ነታ ካማላ ሃሪስ መዓልታዊ ሃመር ክገብራ ብጣዕሚ ክጭፍጭፋ ዝውዕል ዘሎ ብቪድዮን ብፅሑፍን እናገበረ ስለዚ ኮምፕሊትሊ ሚእቲ ካብ ሚእቲ ኢዱ ኢትዩ ስለ ዘላ እቲ ምርጫ ማዓት ካምፓኒታትን ማዓት ረብሓንካ ስለ ዘለዎ ኣብቲ ግለሰብ ተኮይንካ ተሳዒሩ እንታይ ፀገም ኣሎ ስቂልካ ሸለልካ ትኸይድ እዚ ግን ማዓት ዓበይቲ ኮርፖሬሽንስ ኣለዎ እሞኻ ምስ መንግስቲ ብቀረባ ዝሰርሑ ንኣብነት ስፔስ ኤክስ መብዛሕቲ ፕሮጀክት ናቱ ካበይ ዝመፅእ ካብ ናሳ ካብ በዓል ናሳ እዩ ዝመፅእ ናሳ ድማ ናይ መንግስቲ ትካል እዩ ስለዚ እቲ ፖለቲከኛ ስልጣን ዝሓዘ ስርሑ ንከይሳል ብዙሕ እንቅፋት ገብረሉ ይኽእል እዩ ካልእ ተስላ ብዙሕ ነገራት ኣሎ ወላቲ ኒውሮሊንክ ዝበሃል ዲ ወላቲ ናይ ሳተላይት ዘለዎም ታይም ዝብልዎ ሓደ ካሎ እዚ ናይ ኢንተርኔት ዘለዎም ኩሉ እዚኣቶም ናይ መንግስቲ ላይሰንስስ ናይ መንግስቲ ፕሮጀክትስ እንተረኺቡ ነቲ ህዝቢ ብዙሕ ከሳለጥ ዝኽእል እዩ ስለዚ መንግስቲ ካማላ ሃሪስ ተተዓዊታ ክንምንታይ ሪስክ ክመፅኦ ምዃኑ እዩ ዝነግር ዘሎ በዚኣ ጥራይ ግን ኣይኮነን ነዚ ምርጫ ናይ ኣሜሪካ ዲሞክራሲ ናይ ኣሜሪካ እንታይ ከም ዝመስል ኣብዚ ስምዕዎ ዘገርም ዘረባ ክሰምዑ ኢኹም ክልተ ዘረባ ተዛሪቡ ነይሩ ኣብዚ ስምዕዎ ሓደ I think part of why Kamala is getting so much support is that if Trump wins, that Epstein client list is going to become public. Yes. So እንታይ ይብላ ኣሎ ካማላ እታ መወዳድርቱ ናይ ዶናልድ ትራምፕ ስለምንታይ ዝያዳ ደገፍ ትረክብ ኣላ ንዝብል ሕቶ መረዳእታ ናቱ ንክንፈልጥ ተኮይንና ይብላ ኣሎ እንታይ ኢሉ ዶናልድ ትራምፕ ኣነ እንተተዓዊተ እንታይ ኢሉ ኣሎ ናይቲ ኤፕሽታይን ዝበሃል ሓደ ናይ እስራኤል ስለያ ዝነበረ ዝበሃል ነዞም ኩሎም ሃፍታማትን ነዞም ኩሎም ውሩያትን ንኩላቶም ሓንቲ ደሴት ነራቶ ናቱ ኤፕሽታይን ኣይላንድ እያ ትበሃል ናብኡ ከይዶም ገለ ነገር ከም ዝገብሩ ሰሙት ኣወዳት ኮይኖም ምስ ትሕቲ ዕድመ ደቂ ኣንስትዮ ድዮም ክድቅሱ ምስ ገለ ነገር ዘይሕጋዊ ነገር ከም ዝገብሩን እቲ ዝገብርዎ ዝነበሩ ድማ ብቪድዮ ከም ዝተሓዘ እዩ ዝንገር ስለዚ መብዛሕትኦም እዞም ፖለቲከኛታት እዞም ኩሎም ንእስራኤል ዝድግፉ
ገለ ኮድ ብድሕሪ መጋረጃ ዝገበርዎ ስለ ዘለዎም ዝብል ዘረባ ኣሎ ንእስራኤል ጥራይ ዝድግፉ ይኮኑን ምስቲ ኢስታብሊሽመንት ምስቲ ብድሕሪ መጋረጃ ዘሎ ኩነታት ዝኸዱ መብዛሕትኦም ገለ ነገር ስለ ዘለዎም ዝተታሕዞም ንሱ ክወፅእካ ስለ ዘይደልይዎ ስለዚ እዚ ኤፕሽታይን ዝብልዎ ብዙሕ ኣዛራቢ እዩ ብዙሓት ደቂ ኣንስትዮ ብትሕቲ ዕድመ ይዕመፃ ከም ዝነበራ ኩላቶም ዞም ፀለምቲ ሰለብሪቲ ዝበሃሉ ናብኡ ይኸዱ ከም ዝነበሩ ለንቀነ ሰሚዕኩም ኣለኹም እቲ ፓፍዳዲ ዝበሃል ፒዲ ዝበሃል ነበረ ብብዙሕ ገበናት ኣብ እስር ቤት ኣትዩ ከም ዘሎ ሓደ ካብቶም ንነዊሕ ሓብታም ኮይኑ ግን ወላ ሓንቲ ቁም ነገር ዘይብሉ ንፀሊም ዝኾነ ይኹን ኣስተዋፅኦ ገይሩ ዘይፈልጥ ዝነበረ ሰብ እዩ ብብዙሕ ገበናት እስር ቤት ኣትዩ ዝበሃል ኣሎ እቶም ካልኦት ከምኡ እዮም መዓት ገበናት ከም ዘለዎም እዮም ዝንገሩ ተሸፋፊንሎም ኣሎ ኣንፃር እቲ ስታብሊሽመንት ኣብ ዝኸድሉ ድማ እቲ ጉዳይ ስለዚ ኣብዚ ጉዳይ እዚ ብዙሓት በዚ ዝተታሕዙ ስለ ዘለው ዶናልድ ትራምፕ ንኸይዕወት ኩላቶም ክልተ ዓበይቲ ቢልዮነራት ድማ ተቂሱ ኣሎ ቢል ጌትስ ሓደ ምስቲ ሰብ ትርክብ ከም ዝነበረ ዝፍለጥ ካልእ ድማ እዚ ሪድ ሆፍማን ዝበሃል ድማ ሓደ ካብቶም ቢልዮነራት እዩ ንሱ እውን ኣብቲ ዶናልድ ትራምፕ ንኸይዕወት ኣፀቢቑ ዝሰርሕ ዘሎ ምናልባት ኣብዚ ሊስታ እዚ እንተተዘርጊሑ ካልእ ፀገም ክመፅእ ስለ እዩ ዝብል ዘሎ ኢሎን ማስክ ከም ዝብል ዘሎ ኣብ ዓለምና ዝሃብተመ ሰብ እዩ ዝዛረብ ዘሎ ተራ ሰብ ኣይኮነን እዚ ኦኬ And some of those billionaires behind Kamala are terrified of that outcome. Yeah. Do you think Reid Hoffman's uncomfortable? Yes. Yeah. And Gates. And Gates. Yeah. And I only ask that because you can sort of, you just look at them and you're like, that's a nervous person right there. I don't know. I mean, I assume you know them. Yeah. Yes. Reid Hoffman was my vice president of business development at PayPal. Yeah. 24 years ago. ነዚኦም ሰባት እዚኣቶም ኣብ ዝተፈላለየ ቢልዮነር ከም ስለ ዝኾኑ ኣብ ዝተፈላለዩ ኢኒሽቲቭስ ከም ዝረኸቡን ኣብ ካልእ ዓላማ ስራሓት ከም ዝረኸቡን ስለዚ ብሽሞም ረቂሑ ሓደጋ ይፅበዮም ከም ዘሎ ይዛረብ ዘሎ እዚ I think ፖለቲካ ናይ ኣሜሪካ ኣበይ ደረጃ በፂሑ ከም ዘሎ that's why ኣብ ብዙሕ ዘረባ እንታይ ዝብል ዘሎ እዚኣ ናይ መወዳእታ ምርጫ ናይ ክትከውን ዘለዋ ምክንያቱ ኣብዚኣ ዶናልድ ትራምፕ ተመሪፁ ዴሞክራትስ ብዙሕ ነገር ክቕይሩ እዮም ሓደ እቲ ኩናት ወዲ ኩናት መሊሱ ክቕፅል እዩ ኩላቶም ዝዛረብዎ ዘለው ንሓደ ዕላማ እዩ ዶናልድ ትራምፕ ተታዓዊቱ ን4 ዓመት ብዙሕ ለውጢ ክመፅእ ይኽእል እዩ ነገራት ክንቋፀሮ ንኽእል ኢና ጉዳይ ናይ ኣሜሪካ ዶብና ክንሕሉ ንኽእል ኢና ገለ ዝብል ብዙሕ ፖሊሲታት ወይም ፖለቲካ ኣሎ ሓንቲ ክትቅየር ዘይኮነት ግን ጉዳይ ናይ ኣብ እስራኤል ዝግበር ዘሎ ክልቲኦም ካማላ ትተዓወት ወላ ዶናልድ ትራምፕ ይተዓወት ክልቲኦም መጋበርያ ናይ ፑቲን እዮም ናይ ነተንያሁ እዮም ስለዚ ናይ እስራኤል ጉዳይ ወላ ሓንቲ ዝቕየር የለን እምበሽ መሊሱ ክሕይል ምዃኑ እዩ ስለዚ እዚ ኩሉ ከምዚ ኢሉ ስለ ዘሎ ኣብዚኣ ስከኻ ነዚኣ ትመስል ዘረባ ሓንቲ ግዜ ፕሬዚደንት ኢሳያስ ተዛሪቡ ነይሩ ዝፀንሑ ዓንደር ከያይዳ ክንደይ ግዜ ክፀንሑ ክእሉ እዚ ናይ ዩክራይን ንሪኦ ዘለና ኣብያ እንታይ ክዓልብ ክእል ኣብ ካልእ ቦታታት ዝፈጥርዎ ዘለዉ ግንባራት ከመይ ከመይ ገይሮም ክቕፅሉ እዮም ክድርትዎን ደልዩ ዘለዉ ዓበይትን ንኣሽቱን ሓይልታት ብዓለም ደረጃ እንታይ ፋይዳ ክረኽብሉ እዮም ክቕፅሉ እዮም ኢልካ ሓሲብካ ማለት أجين بزاف صوت قال وضعوا بفلو دخيل ناي نتو خب بحدش ناي بربار مدب أنا هو ما حسيبه ملء عجز جوه ده لو بوتين الكات زاروا اللي تغنى فلو أكيد دائما خلينا تبدو تعطينا حبيبهم بس كده قطعة الرواد صنعوا قلابتات كم زي قطعة الرواد نفرتهم مسموسو يم حرارية ما حيشي أجين بريتكس ناي يوكرين مسمسي لازم بحدث من سعرانه قناه منتي تعكب شو دني فنلندا اعطوانا حتى نيتو نجزاسو المديو كمان بحلقه هجي بحدث تفاصيلك حدث عملات وسخونو تغفافو حبس اللي توصل ولا بحال الله هم سرع دي ما قال لنا 10 غزه زي تلفزيون سكرينات رغبهم من دلو قصات نحطهم كتري تتغسل حدش نقدر دمسو ولا Stop. Oh, I know. Well, not the Kamala puppet, I call it, you know. The machine that the Kamala puppet represents. Yeah, she's irrelevant. I mean, she's not even. እንታይ ብሎ ሰምዑ ኣለኹም እዚ ሲ ኣብ ዓብይ ሚድያ ሚልዮናት ሰባት ዝዛረብዎ ዝሰምዕዎ ዘለዉ ፕላትፎርም እዩ ዝዝረብ ዘሎ ካማላ ሲ መሳርሒት ናይቶም ብድሕሪ መጋረጃ ዝልእኽዋ ዘለዉ እያ እምበር ንሳ ከም ግለሰብ እውን ኣንፃራ ክትዛረባ ይትኽእልኒ ኢኻ እንታይ ማለት እዩ ኣብ ኣሜሪካ ትምርጫ እንታይ ከም ዝኾነ እዮም ዝገልፁልካ ዘለዉ ካብ ኢሎን ማስክ ንላዕሊ ንኣሜሪካ ክፈልጣ ዝኽእል ኣሎ ክትብል ከቢድ እዩ ተራ ሓበሻ ኣብዚ እጂ ኣሜሪካ ከምኡ ይኮነትን ኢሉ ዝምጉተካ ኣሎ እንታይ ይብላ ኣሎ ባይደን ይኹን ካማላ ሃሪስ ብድሕሪ መጋረጃ ካልእ ዝዝውሮም ከም ዘሎን ንሶም ዝገብርዎን ዝገድፍዎን ናይቲ ብድሕሪ መጋረጃ ዘሎ ብቕድሚት ኮይኖም ዝረኣዩ ኣካላት እዮም that's why ትንኮ ደሓን ዝኾነ ካንዲዴት ኣብ ዝዋን እዚ ዶናልድ ትራምፕ እዮም ዝብሉ ዘለዉ ንበዓል እሱ እውን ብዙሕ ለንቀነ ጥራይሲ ኣብዚ ናይ ኣይሁድ ዝገብሮ ዘሎ ክትሪኦ ከለኻ
نبعلو كومامي كابام قرب كابتا كمالا قرب يحيش خون بتخوين بتي أب أمريكا زل بوليتيكا كنا من تابع حر مجارجا كم تزورين عن مهر زلنا كابوز قد دمات سلمت خزار بخلو اسمه أبزي أجن حنتي فريت تزاري بنيرو اسمه واسكت. Because of the disclosure that would follow? I think, yeah, I mean, I think he's certainly ideologically not aligned with Trump anyway, but I think he is concerned about the Epstein situation. Like something might actually, the DOJ might actually move forward. There are a lot of videos, apparently. Those rooms on the island and I think out in New Mexico were wired for video. Right. And where's the video? I mean, between Diddy and Epstein, it's good. There's probably several thousand hours of footage here. Yeah. Yeah. So እንታይ ዝብል ዘሎ ኣብዚ ጉዳይ እዚ ብዙሓት ሃብታማት ብዙሓት ቢልዮነራትን ካልኦት ፖለቲከኛታትን ኢዶም ተቆማጢዑ ከም ዘሎን እዚ ዶናልድ ትራምፕ ተዓዊቱ ነዚ ሊስታ እዚ ፓብሊክ ክገብሮ እየ ስለዝበለ ብዙሓት ቢልዮነራት ናይ ብሓቂ በቃ ብኩሉ ዝከኣሎም ነዛ ከማላ ሃሪስ ከም ትዕወት ንክገብሩ ኩሉ ዝከኣሎም እዮም ዝገብሩ ዘለው ስለዚ እዚ ድማ ኣብቲ ተርእዮ ኣብቲ ተግባራት ናቶም ይረኣዩ ሓንቲ እዚያ ዘረባ ምስ ሰማዕና ክንገድፋ ኢና እዛ ኩላ It's kind of weird that the people on those videos are lecturing the rest of us about our moral failings, isn't it? Yeah, it's weird. What is that? Well, I mean, part of how they deflect attention from themselves is by, criticizing the morals of others. Yes. So it's sort of like a preemptive moral strike. Yes. I mean, as I said, I think those who are saying Trump is a threat to democracy are themselves actually the threat to democracy. So እንታይ ዝብል ዘሎ እዚ ከቢድ ዘረባ እዩ I think at mainstream media completely አንፃር ኢሎም ማስክ ተዓቲቑ ዘሎ ግን እንታይ ከም ዝገብርዎ ኣይፈልጡን እዮም ምክንያቱ ካብኦም ይህብትም ካብኦም ንላዕሊ ፅልዋ ኣለዎ ኣብዚ ዋን እዚ ብናይ መንገዲ ስትራይክ ክገብርዎ ይኽእሉ ብምንታይ ክገብሮ መልሲ ክብሉ እዮም ኣይዶን ነው እንታይ ዝብል ዘሎ እዞም ኩሎም ብብልፊ ግስርጥናን ሽርምጥናን ብሕማቕ ተግባራትን ብኩሉ ነገራትን ተቆማጢዖም ዘለው ብዛዕባ ሞራል ሰበቕቲ ንሳቶም እዮም ክኾኑ ዝፍትኑ ኣይገርመካ እንደለወስ ያ ዝገርም እዩ ነቲ ናቶም ጉድለታት ሰብ ከይፈልጦ ናብ ካልኦት ብምፅግጋዕ ንኣብነት ዶናልድ ትራምፕ ናይ ዲሞክራሲ ሽግር እዩ ዝብልዎ ንሳቶም ነቲ ዲሞክራሲ ዝበሃል ስለዘይኣምንሉ ካልይዎ ስለዝፍትኑ ዘለው ናብ ካልኦት ኣፀጊዖም እዮም ክሃርሙ ዝፍትኑ ብምባል ይዛረብ ዘሎ ናይ ብሓቂ ዘገርም እዩ ነዚያ ጥራይ ሰሚዕና ብዛዕባ እዚ ናይ ዲሞክራሲ ሰማች about ዲሞክራሲ ዶናልድ ትራምፕ እውን ካብኣ ተቐብል ኣቢሉ ነታ ጉዳይ ሓወስ ይኽላ ማለት Sitting near me in the crowd tonight, we're wondering why our priorities seem to be elsewhere. Not that other people don't need help, but very concerned about that. So we're into almost $300 billion for Ukraine, and yet they're offering people $750 for immediate needs. For the worst, but for the worst hurricane that anybody's seen. But more importantly than that is they don't have the people. They're not doing it. It's a very bad thing. How would you do it differently? So እንታይ ዝብል ዘሎ ኣብ ኣሜሪካ ሃሪኬን ወይ ከዓ ሓደ ተፈጥራዊ ብርቱዕ ማይ መፅዩ ብዙሕ ክሳራታት ኣውሪዱሎ ኣብ ሓንቲ ስቴት ኖርስ ካሮላይና ትበሃል ሃሪሙሎ ሕጂ ድማ ኣብቲ ማይ ፍሎሪዳ ዝበሃል ድማ እንተስ ክጅምሩ እዩ ዝብል ብዙሕ ዘረባ ኣሎ እቲ ንከምኡ ዓይነት ረድኤት ክገብር ዝግበኦ ድማ ገንዘብ የብልና ክብል ጀሚሩ ኣሎ 300 ቢልዮን ንዩክሬን ዝሃበ ሃገር ሲ ከመይ ገይሩ ንህዝቡ ንሓደ ሰብ ኩሉ ንብረቱን ገዛውቱን ሂወቱን ዝዓነወ ሰብ $750 ጥራይ ዝቦ ስለዚ ኣብዚ ሃገር እዚ something is inherently wrong እዮም ዝብሉ ዘለው እዚ ኸ ፖለቲካ ናይ ኣሜሪካ ተጠምጢሙ ናበይ ከም ዝኸይድ ዘሎ ብኩሉ መንገዲ ንሪኦ ኣለና ብዛዕባ ምርጫ ናይ ዶናልድ ትራምፕን ናይ ካማላ ሃሪስን ኣብ ኣርእስቲኡ ኮይኑ ዘሎ መጠን እንታይ ዝበሃል ኣሎ ክልተ ኣዕሩኽ ዝነበሩ ምስጢሮም ማሲኻ ትፈልጦ እዩ ዝበሃል ምስ ተባእሱ ኢኻ ትፈልጦ ኣብ ኣሜሪካ ድማ ብዙሕ ምስጢራት ኣብ ግዜ ምርጫ እዩ ዝወፅእ ስለምንታይ ሓደ ነቲ ሓደ ክስዕር ኩሉ ዝከኣሎ ኩሉ ዝፈልጦ ስለ ዝዛረብ እቲ ጉዶም ሽዑ ይድፍለጥ so ኣብዚ ዋን እዚ ብዛዕባ ኣሜሪካ ብዙሕ ምስጢራት ንሰምዕ ኣለና ኣብዚ ስምዑ ወጂ ሰብ ካልእ እቶም ጸለምቲ ካብ ክልቲኦም እንታይ ተስፋና ነዚያ ስምዑ ናይ መወዳ problem is Donald Trump is so popular. See, Donald Trump is a nationalist. They don't want a nationalist. They don't want someone who's looking out for the best interests of America. They want someone who's looking out for the best interests of the global elites. እዚያ ስምዑ እዚያ ዘረባ እዚኣ ኣብ ኩሉ እያ ትሰርሕ ኣብ ዝኾነ ይኹን ሃገራት ኤውሮጳ እንተለኻ ሃገራዊ በዓል ከተብዕል ኣይፈትውን እዮም ስለምንታይ ሃገራውነት ዝበሃል ክጠፍ እዮም ዝደልይዎ መብዛሕትኡ ግዜ እቶም ግሎባሊስትስ ናይ ዓለም ሙሉእ ቦስስ ክኾኑ ስለ ዝደልዩ እቲ ናይቲ ሃገራት ልክዕ ከምዚ ንዕና ናይ ዞባ ንኣብነት ኣብ ኢትዮጵያ ሲ ነፍሲ ወከፍ ክልል ናቱ ባንዴራ ኣለዎ ንብል ኣለና
نفس وكفناتو كلل تراي كبعل تجميرو تهاجر هاجر تبعل إثيوبيا نادا خما خيدو إزلهم بتصحي وزلو إثيوبيا زبال ترجع بقربة مسوك السماء مع زغلي لأن تام حرا ينيرو تام حرا خلومي إثيوبيا قريفو أم حرا تراي كل جمير زلو أوروما يكاب كرم تجرايو تخالكمو كمون خير خون هاجراو سمعت نخيه اليوم سعودو أبي أوروبا جنابنا فرنسا بفرنش زمكو باتريوتس كله يدليونيهم هاجراويان كله يدليونيهم نتليان كمو أنا هاجراو نتي أوروبا وحبرت زبها للمقام أي حجزني كم أوروبا أقسم معهم سلزي كل زبل منتاليت سلزلهم that's why نهاجراو فيستيفال كتجبر كلها هاجراو نتهم جلوباليستس بفلاي نعلم تم كوربوريشنز عبيت هرتمات نعلم بولا أب كل كامباني تاجرهم حنت عالم كتكونهم ويون بوعدات ما حضر عالم كتكونهم زدليو هاجراو السب أي فوتونيوم هاجراو الناس بهال دماء فيهم زدليو ويبلالو دونالد ترامب دماء أمريكا first قبل كله أمريكا قدامنا نعي أنا أمريكا مراهي أمريكا ترى تقدس إنه مبالو جبنا يكونن نزجن السماء فوتوان يوم يزيل زلوا إذا دكتور عمر يزبال. And that is the Democrats. The question is, are they willing to cheat Trump out of the election and risk a full-scale revolt by poor white America? That's the question. That is the question. Are we willing to risk a social catastrophe if Donald Trump is cheated out of the election? In my opinion, Art, I believe he's the front runner. سنتايز بنزلو ناي دونالد ترامب دقافي كونان سبزي سنيلكم كسموا يغم تايز بنزلو أبزو وانزي توم بدحر مقارجة زلو إلي بتسنكتو زلو مساقماتن قلن ندونالد ترامب سريقوم نظام الرجازيا نا أمريكا سيفل وور ويون كوينات حد حد نقمت كسع كندو دا ريسكي وزدو خونو ويس سعراتهم يقبلو خونو مغنيات بناتي مرداتا دونالد ترامب تبقى ميت سمرح زلو مرح تودا دارس سلو زخوني يزبل زلو لذي أبزو قد دايزي تنا أمريكا بوليتيكا Even though they're reporting that Kamala has a slight edge, I'm not buying it. I believe Donald Trump is the front runner. And I believe he won the last election. I believe he beat Joe Biden, but got cheated. And it don't make a difference to me who wins because none of them care about black folks. I want to be clear about that. But I believe he beat Joe Biden. If he gets cheated again, I don't think white America takes this laying down. I cannot see white America taking this laying down if he gets cheated again. سنتايز من زلهم ولا تنا أسرع أسراون جو بايدن دونالد ترامب سعر ويلي عامن يعني له قطعوا ما خمزلون سرقوا ما خمزلون ترايس لذي شعو سرقوا ما حجون كم جيرم تسرقوا ما اتهم صعدوا دقفتنا يا دونالد ترامب نزل سعرات زي قبل وي مثلا أمريكا كم أمريكا ناخذ قصلون عملك تحط خون يزبل زلهم معناته اتهم ناي دونالد ترامب دقفتي اتنا اسرع كم سعرات هيتقبلون له دونالد ترامب هيتقبلون بفنش هيتقبلوا زلو حجك على هيك زت مدما اتهاجر نابي كتكيت كم زخونتي زنقر زلو ስለዚህ ካብ ዝተፈላለዩ ስኮላርስ ብዛዕባ ኣሜሪካ ሰሚዕና ኣለና እንዳ ገለገለ ከም ዝዓይነ ብዛዕባ ኣሜሪካ ብሓሶት ኣሜሪካ ሓያልያ ስለዘይ ተባሃለ ዘይዋሓጠሉ ሰብ ኣሎ እሱ ግን ኣብ ካሌካ ክሰምዖ ትኽእል ኢኻ ንሕና ኣብዚ ጭብጡ ዘለዎ ዘረባ ክንዛረብ ኢና ንመርፅ ናብ ኣፍሪካ ገፅና ንኸይድ እጅ Moving over to Uganda now, where trouble seems to be brewing for the United States. Uganda's military chief, General Muhoozi Kainerugaba, who is also the son of the long-serving President Yoweri Museveni, now has issued an ultimatum for the U.S. ambassador in the country. He has asked the U.S. envoy, William Popp, to either apologize or face expulsion. Uganda ዘለኻ ዝሓበሬታ እዚ ኣገዳስነት እዩ ናብ ኡጋንዳ ዘለዎም ሸርክት ገብርዋ ትኽእሉ ኢኹም ሚኒስትሪ ሓለቓ ስታፍ ናይ ሰራዊት ናይ ኡጋንዳ ጀነራል ይመስለኒ ወዱ ነቲ ፕሬዚደንት ሙሰቪኒ ማለት እዩ እንታይ ኢሉ ኣሎ ሚኒስትሪ ኣምባሳደር ኣሜሪካ ኣብ ኡጋንዳ ዘሎ ብዛዕባ ኡጋንዳ ሓደ ነቐፌታ ኣውፅኡ ነይሩ እቲ ውፅእዎ ዘሎ ሓበሬታ ወይ ይቕረታ ክሓተሉ ኣሎ እንተዘይሓቲትሉ ድማ ካብቲ ሃገር በንቁሩ ከኣልዮ ምዃኑ ተዛሪቡ ኣሎ ናይ ኣሜሪካ ኣምባሳደራት ኣሜሪካ ዝወርዳ ዘሎ ውርደት ካልእ ኣርስቲ እዩ ኡጋንዳ ክሰጉዋ ይሓስብ ኣለዉ نغطي كندي زي أمتيركم الله خمسين. Spewing up diplomatic tensions between the two countries. Kainerugaba took to social media platform X on Friday and said that the ambassador had disrespected the president and undermined the country's constitution. زتري وزير لغوية جنرال حلقة استافني سراويتنا يوغندايو البريزيدنت نتهاجرن نتقوام نتهاجرن disrespect ويوم كبرت سلزوجدله أتا أمباسادرات أمريكا بزعج زين هاجرات كم زدفرو أبستفل عليه مدرك أنصار هاجرات بمزرعهم أبزوان زد مهاجرات كم كرم disrespect تكون سلدي مرسلو
ካብ ዓድና ክንሰጎካይና ኢሎም እዮም ዝዛረብዎ ዘለዉ ስለዚ ኣብ ላቲን ኣሜሪካ ኣብ ክልተ ሃገራት ከምኡ ኢለ ኣብ ህንዲ ከምኡ ኣብ ብዙሓት ሃገራት ኣምባሳደራት ናይ ኣሜሪካ ትዕቢት ናቶም ክሳዕ ክንደይ በቶም ሃገራት ድፍረት የጋጥመኩም ዘሎ እዚ ከዓ ኒጀር እንድሕሪ ክሰጎኪ ኢላ ንሓደ ናይ ኣሜሪካ 100 ሚልዮን ቤዝ ዝነበራ ፀሪጋ ክተውፅእ ተኽኢላ ቡርኪና ፋሶ ንፈረንሳ ክሰጉግ ተኽኢላ ከምኡውን ማለይ ነዞም ናይ ፈረንሳ ናይ ዓመታት ገዛእቶም ከኣሊን ተኽኢሎም ኡጋንዳ ኣብዚ እዋን እዚ ሙሉእ ብሙሉእ ናብ ቻይና ገፃያ ትኸይ ዘላ ናብ ራሽያ ገፃያ ትኸይ ዘላ ብዙሓት ሃገራት ኣፍሪካ ድማ ኣሜሪካ እቲ ክገብርሎም ዝኽእሉ ነገራት ይርድኦም ስለ ዘሎ ክገብርሎም ኣይክእሉን እዮም ምስ ካልኦት ሽርክነት ዝያዳ ከም ዘዋፅኦም ፈሊጦም ንኣሜሪካ ካብ መዓልቲ ናብ መዓልቲ ብፀቢብ መንገዲ ካሕልፍዋ ይፍትኑ ኣለዉ እዚ ሙሰቪኒ ነዊሕ ምስ ኣሜሪካ ነይሩ ኣብዚ እዋን እዚ ግን ኩሉ እቲ ፖሊሲ ናቱ ኣንጻር ኣሜሪካ እዩ ዝኸዩ ዘሎ ወይ ውልሲ ናበይ ከብፅሖ እዩ ዝወዱ ድማ ጀነራል ብምዃኑ ድማ Now, the Ugandan military chief, who abandoned his plans to run for the 2026 presidential elections in September this year, and has praised Russian President Vladimir Putin on social media, said that the issue between him and the US ambassador was not personal, rather a national issue. He, however, did not give out much detail. He also added that he would ensure that no foreign country dominates Uganda ever again. But what triggered this face-off between Uganda's military head and the US ambassador? Now, Kainerugab's post comes just days after the US State Department designated 4 members of the Uganda police force for their involvement in the gross violations of human rights, including... So, State Department in America, بزعبا Uganda, بزعبا كلنا هجرات دوتو مجلس مالتي كسس لدوز قدم نزنا جرزي وحيد كاتمي خاتب اللو مجن مستر له مالتي بولاريتي China له راشيا له بزحت أمارات يتصل زلهم هجرات أمريكا كم خطب لهم كلا قلتيفهم على خطفلت أمريكا لهم نبكالي مدرخ نبكال عالم كهدو نبكال سك أكدولية خاطر زلغة الزين ود زين دما أمريكا حركة بتزلا على سقات فتير لازلوي مخنياتو التقدم أمريكا تزاربات كاتدي سميكا قدايد سعبكا لو مجن أمريكا عجلكا نبكال كتكيد بزح دلاز لد فتر زلو نا أمريكا عغمي نا أمريكا حيلي نا قد اللي خير له زبال زلو بزين ود خمزني زعك أنزلو بزي Not the first time that the US has landed itself in trouble for placing sanctions on a country, its assets and individuals. Now, earlier in 2024, the government of بحفش أتليستا نوحيو أمريكا بزعاب لعلي بزحات هقرات بتوجدو سقمتي مزوزحات هقرات شقر كم زقات ما أيوم زقلت زلو أبكالك زياد ما قريسنا لكم نيرنا حجي نابتي بقرن أفريكا بفرلاي أبي تيوبيا زقبر زلو بكل مدى كان رؤيا كان فتنينا مجمريا زلو أبتي قداينا إثيوبيا بزي هيدلاين زلو نجمرسك what's going on أبس كان رأي ቅስላሴ ፕሬዝዳንት ኢትዮጵያ ብምዃን ተሰይሞም ስነ ስርዓት መኽፈቲ ሻድሻይ ባይቶ ወከልቲ ህዝብን ቤት ምኽሪ ፌደሬሽንን ኢትዮጵያ መበራዊ ዓመት ዘበን ስራሕ ብሶኒ ዕለት 27 ወርሒ ዓደት ብ2017 ዓ.ም ተኻይድዮም ኣብቲ ዝተኻየደ መኽፈቲ ክልቲአን ኣብያተ ምኽሪ ኣምባሳደር ታየ ቅስላሴ ብኣብዝሓ ድምፂ ፕሬዝዳንት ኢትዮጵያ ብምዃን ተሰይሞም ስነ ስርዓት ቃለ መሓላ እውን ፈጺሞም ኣለዉ بحق منجس إثيوبيا عنكز 58 نوس عنكز كلتة مسارات شارشاي بايت وكل تزبن دنبي أمرار حسن مقبار أبالاتن كوترش دشته إزبار كلتش 58 عنكز إسران 4 نوس عنكز حدا مسارات رابع عام الزبن سرح مخفت سنسرعات بريزيدانت الريبوبليك عبز ترخوالو تخايدوم بايت وكل تزبي إثيوبيا زمن سرح 10 شوعتن كم زجمر دحر مقلاتو دمي أمباسادر تايز قسلاسي سنتين نرزلنا كلتا محارة حدا نتي بوتا يقدف تخالاي دما نتي بوتا يتك زي تاي أتكسلاسي زبحال زلو كاب أمباسادرنت نا منيستر قدات وزاي أبزع عمت زي متيو كاب منيستر قدات وزاي دما حجنا بريزنتنت يدي بالو دي يوردالو مثلا أمريكا مغنياتو منيستر قدات وزاي عبي أكتيف رول زلو وسرحيو دبلوماتيو بريزنتنت جن نايشم نجر تراي شماوي سنتانيو سيريمونيال يبلون بعالات مخفتنا نجرات نقد جبر بعالات زخون بر سنتان عبز اللي ويكون سلازي بعين بوليتيكا كتريو خلها بروموت دا يكون زخون زل ديموت دي زخون زل كابت زلبرو نتحتي إزور زليز بحال زلو حجتي أجدا سحت قين زلو منيو تنعو كتك زخل زبحال زلو من كتكو أخونا تمنستر قدات وزاي معناته الدبلوماسي نيتوبيا أبي أحمد أبي من كراغرونا دبلوماسي زلويو دارجا حكنا مزراب دحن زخونا دبلومات ناتو إذا سبزيني رو كتبل تغليقها أنت تكالوت زقبر وزلو من ريك من أبتكالي من خونت متكاتاي لهم زاربول زلو كن رينا من عام خادنا
ሓደ ብዙሕ ነገር ኢና ንሰምዕ ዘለና ኣብዚ ኢትዮጵያ ዓበይቲ ነፈርቲ ትገዝእ ከም ዘላ ዝገልጽ እዛ ነፋሪት C-130 ትበሃል ነፋሪት ገዚኣ ከም ዘላ ሓደ ናይቶም ፕሮፓጋንዳ ናቱ ገሊጹ ነይሩ ካብዚኣተን ድማ 5 ገዚኡ ከም ዘሎ ስለዚ 5 ማለት 130 ዝረብ 5 ግዜ እንድሕር ጌርካያሲ ኣብ 800 ሚልዮን ዝኸይድ እዩ and this when እቲ ቁጠባ ናይቲ ሃገር ብጣዕሚ ኢንፍሌሽን ይሃርመሎ ሕፅረት ናይ ዶላር የጋጥማሎ ገለ ኣብ ዝበሃለሉ ዘሎ ስለዚ አብይ ኣሕመድ something is ብዛዕባ እዚ ኢትዮጵያ ሓቂ ዲ ሓሶት ኣይፈልጥን እያ ኣነ ግን በቲ ዝሪኦ ዘለኹ ኣካይዳ ናይቲ ሃገር ንኽትርድኦ ከቢድ ዝኾነ ነገር ይበቃ ክትርድኦ ይትኽእል ኢኻ እቲ ሃገር ትኸዶ ዘላ በቲ ፋኖ ከምዚ ገይሩ ይበሃል በቲ ኣብ መንጎ ህወሓት ዘሎ ፅንሒ ለኸርየኩም እየ ናበይ ገፁ ይኸይድ ኣሎ ናብ ኢትዮጵያ it's just very complicated country በፍጹም ክትርዳእካ ዘይትኽእል ሃገር እያ በቲ ሓደ ክትወድቕ ትደሊ ትብል ኣለኻ በቲ ድማ ገንዘብ ናይ ቁጠባ ሕፅረት ኣጋጢሞ ይበሃል በዚ ድማ ነዚ ገዚኡ ኻ ይበሃል እጅ ገዚኡ ወዲዩ ተለኪዑ ወዲዩ ካላርስ እንዲ ግን ብሓፈሻ there's so many drama ኣብዚ ሃገር እዚኣ ጥራይልና ክንዛረበሉ ንኽእል እዚ ከምዚ ኢሉ ከሎ ሚኒስትር ነዚታት ስለ ዝኣመን ድዩ ወላ እንታይ በቃ ትፈኸራ ይቕፅል እዩ ዘሎ ለማስከበር ሌሎችን በመጫን በሌሎች ጣልቃ በመግባት ሌሎችን በማዳከም እሱ ሰብሮ እዚ ሕጂ ንኩሉ ኣብ ሽም ከይጠቐስካ ምዝራብ ማለት እንዲሽጣራብ ኢትዮጵያ ኩሉ ዝዘረባ እዚ ናብ ግብፂ ዘተኮረ እዩ ናብ ግብፂ ተረፉ ድማ ናብ ሶማልያ ዘተኮረ እዩ እንታይ ዝብሎም ዘሎ ናይ ብሓቂ ንኩናት ምስ ሶማልያ ወይ ምስ ግብፂ ናይ ብሓቂ እዮም ንፕሮፓጋንዳ ዝጥቀምሉ ዘለዉ ኩናት ደልዮም ክብለኩም ኣይክእልኒ ኣብ ግን ይፈልጥ እዩ ግብፂ ታሪካዊ ፀላይቶም ስለ ዝኾነት ነቲ ህዝቢ ኣብ ጎኑ ንምስላፍ ዓብዪ ሓገዝ ክገብረሉ ስለ ትኽእል እያ the same time ግብፂ ድማ ነዚ ታክቲክ ንሱ ዝጥቀመሉ ዘሎ ይፈልጥ ኣሎ ስለዚ ነቲ ሃጓፍ ከኣሳቶም ክጥቀሙላ ከም ዝኽእሉ ኸ ይፈልጥ ኣሎ ማለት ሊወጣ እሱ ሊኖር ሌላው ግን ሊዳከም ፈልጎ የሚሰራ ኃይል አይሳካለትም ሰው አሁን ኢትዮጵያ ከግብፅ ልትዋጋ ነው ምናምን ይላል በየት ነው የምንዋጋው ከግብፅ ጋር በአውሮፕላን ጭኖ ወስደው ወታደርና ጦር መሳሪያ ጋር እዚ ሚድያ ትሪእዎ ዘለኹም ኢንተርናሽናል ኦዲየንስ ንኽሰምዕ ኢሎም እዮም ነዚ ብእንግሊሽ ተርጉሞም ሂቦሞ ዘለዉ ስለዚ እንታይ ማለት እዩ ግብፂ ምሳና ክትዋጋ ብሰማይ መፅያ ድያ ክትዋጋ እንተመፀትከ በዚ ሓሰን ሼክ እዩ ዝብሎ ዘሎ ነቲ ፕሬዚደንት ናይ ሶማልያ እዩ ትምዝንታል ስለዚ ብእንግሊሽ ተርጉሞም ስምዕዎ ኦን ዮር ፌስ ይብልዎም ኣሎ ኣብ ገፅኩም ተምፅዎ ነገር የለን ዝብል ዘረባ ዝያዳ ንሪኦ ኣለና ስለዚ ጉዳይ ናይ ኢትዮጵያ ናበይ ገፁ እናማዕበለ ይኸይድ ኣሎ ንምርዱ ቀሊል እዩ መን እዩ ነቲ ታየ ኣትቀስላሴ ዝበሃል ክትክኦ ዝብልዎ ዘሎ እስከ ስምዕዎ ኣብዚ አግዞ የሚረዱን አገር አለ ያን ትግል ፕሮፌሰር ይመስለኒ ፕሮፌሰር ብርሃኑ ነጋ እዩ ዝበሃል ኣብዚ እዋን እዚ ሚኒስትር ትምህርቲ ዘሎ እዩ ኣብ ቀደም ካብቶም ተቃወምቲ ስለ ዝነበረ ኣይትን ካብቶም ቅንጅት ዲበለ ገለታት እዩ ጌጋ ኣለና ሩሙኒ ብዝኾነ ፖለቲካዊ ካብ ፀረ ህወሓት ዝነበረ እዩ ኣብዚ ቃልሲ ናትና ክሕግዘና ዝኽእል መን ኮን ህሉ ኸውን ኢሎም ሓዚቶሞ ኣብዚ ቃልሲ ናትና ክሕግዘና ዝኽእል ሓደ ሓይሊ ጥራይ ዘሎ ቀሊል ትመልሲ ድማ ኢሉ እዚ ቃልሲ ናትና ክሕግዘና ዝኽእል ኤርትራ ጥራይ እዩ ይብሎም ኣሎ ኦኬ ንቐፅል ከኤርትራ ሌላ ይኖራል ወይ ወደፊት ምንም አትጠራጠር ከኤርትራ ሌላ የሚረዱን ሀገሮች የሚመጡት መቼ ነው እኛ ታግለን እነኝን ሰዎች እንደምናነቃንቅ በደንብ ካሳየን በኋላ ስለዚ ቀዳማይ ሓጋዚ ናይቲ ቃልሲ ህዝቢ ምሓራ ኤርትራ ምዃና እዚ ቅድሚቲ ናይ ኣብ ናብ ስልጣን ምምፅኡ ዝተዘረበ ዘረባ እዩ እኒ ቃልሲ ህዝቢ ኣምሓራ ዝያዳ ክትሕግዝ ትኽእል ኤርትራ ትሕግዝ ሃገር ኤርትራ ምዃና ካልኦት ሃገራት ክመፅእ ክእላ ዶ እወ መዓስ ግን ቃልስና ሓይሉ ውፅኢት ከምፅእ ዝጀመረ ካልኦት ሓገዝቲ ክመፁ ክእሉ እዮም ስለዚ ኣብ ኤርትራ ዝኣምኑ ዝነበሩ እዮም ናው ከምዚ ስለ ዝበለ እመንዎ ብለኩም እየ ኣለኹም ዳው ክንደይ ግዜ ንኤርትራ ከም ሓደ ንጥቕሞም ንኤርትራ ይውድስዋ እዮም ኣብታ በኣ ናቶም ኮረሻ ናይ ስልጣን ናይ 4 ኪሎ ኮፍ ዝበሉ ግን እንታይ ዓይነት መርገፂ ይህልዎም ካላርስ እዩ ሓንቲ ነገር ግን ብዛዕባ እዚኣ ክዛረብ ደለ የእሱን ምልክቶች ደግሞ እያየን መልስልሃል
سو انتهي زبل دلو أنا ناتي زي برهان نجا حلاف نايتي منيستر قدات وصاينا إثيوبيا كوني خيلي زبل انت كم زولو كنفلت كنكلالنا قدمي يوغن حانت نجار بزعبا إثيوبيا كنغركم دليل لغم سادة مانتايا لانكني منيستر تمرت زنبرة سبيو ويز بحال منيستر تمرت نايت حقر دنبرة أب أوروما دمانتايا قات إمام الله يز بحال زلوم تاب إثيوبيا عصر تخلتك فلي زودو كاب أبزنا عمت أسرع أسرعنا 4 مالتيو with only 5.4% of the students passing regions such as Oromia and Amhara have seen the most severe decline. ስለዚህ እንታይ ይብላ ኣሎ 5.4% ጥራይ ናብቲ ትምህርቲ ዩኒቨርሲቲ ደረጃ ክሓልፉ ዝኽኣሉ ካብ ክልል ናይ ኣምሓራን ኦሮሞን ማለት እዩ ክልተ ዝዓበዩ ክፋል ናይ ህዝቢ ኢትዮጵያ 5.4% ጥራይ ከምኡ ድማ 553 ቤት ትምህርታት ናይ ኦሮሞ ማለት እዩ schools recorded no passing student 553 ቤት ትምህርታት እንታይ ሓደ ተምሃራይ እውን እንትኾነ ኣብቲ ማትሪክ ናይተን ሃገር ከምዚ ሓለፈ ስለዚ those were unable to attend class regular due to security ኣብ ኣምሓራ እዚ no in Oromia ኣብ ኦሮሚያ እንታይ ይብላ ኣሎ in Oromia ካብ 553 ቤት ትምህርታት ሓደ ሰብ ክሓልፍ ኣይከኣለን ምክንያቱ a teacher from West Gojam explained many students were unable to attend classes regularly due to the security concerns ስለዚ ብዙሓት ብሰንኪቱ ዘሎ ውግን ዕግርግርን ቤት ትምህርቲ ክሳተፉ ወይ ብስሩዕ ክላሳቶም ክከታተሉ ስለዘይከኣሉ ሓደ እውን ነቲ ማትሪክ ናቶም ነቲ መልቀቂ ወይ ከዓ ነቲ ሰከንደሪ ስኩል ንስወዳካ ዝግበር ፈተና ካብ 553 ቤት ትምህርታት ሓደ ሰብ ክሓልፍ ኣይከኣልን ስለዚ ኳሊቲ ናይ ትምህርቲ ናይቲ ሃገር መሬት ዘቢጡ ከም ዘሎ ብፍላይ ኣብ ኦሮሞ ዘሎ ገለገለ ካብቶም ኣክቲቪስትስ ከማን እዚ ብርሃኑ ነጋ ስልጣኑ ክገድፍ ኣለዎ ብምባል ኣንፃሩ ይዛረቡ ነይሮም እዮም እንታይ ኢና ንርኢ ዘለና ፕሬዚደንት ተቀይሩሎ ሚኒስትር ጉዳያት ወፃኢ ብርሃኑ ነጋ ክመፅእ ይበሃል ኣሎ ገለገለ ኪላታት ግን ናብ ብርሃኑ ነጋ ክምለሱ ከለዉ ብዛዕባ እዚ ክዛረቡ ከለዉ እንታይ ይብሉ ምናልባት ኣቢ ምስ ኤርትራ ዕርቂ ገለ ነገር ስለ ዝሓስብ ዘሎ ክኸውን ይኽእል እዩ ዝብል ትንተና እውን ኣሎ ሜይቢ ምስ ኤርትራ ፅቡቅ ዝምድና ዝነበሮ ሰብ ስለ ዝኾነ ምስ ኤርትራ ዕረቕ እውን ንክብል ንክልምን ዝጥቀመሉ ታክቲክ ክኸውን ይኽእል እዩ ኩሉ እዚ ግን ቲዮሪ እዩ ቲዮሪ ኣብ እንተታት ኢና ንዛረብ ዘለና there's nothing ጭቡጥ ነገር ዝተፈልጠ ነገር የለን ስለዚ መን እዩ ክኸውን መን እንታይ ክኸውን so far we don't know so ናብቲ ኔክስት እያገተ ያለው አማራ ነው አማራን እያገተ ያለው አማራ ነው ምክንያቱም የአማራ ብሔርተኝነትን ለማሳደግ የአማራ ብሔርተኝነት በቪክቲም ውድ ውስጥ እያለፈ ያለ ብሔርተኝነት አስፈሪ ብሔር እንታይ ትሰምዑ ዘነይኩም ኣብዚያ ክሊፕ እዚኣ ብዛዕባ ኣምሓራ ገሊኦም ምስ ብልፅግና ገሊኦም ድማ ንፋኖ ኮይኖም ንሓድሕድ ካበል ተጋሩ ገሊኦም ምስ ብልፅግና ገሊኦም ድማ ምስ ኣንፃር ብልፅግና ኮይኖም ንሓድሕዶም ይባልዑ ኣነ ግን ሓንቲ ነገር ትገርመንላ እቲ ባክግራውንድ ሙዚቃ ዝገብርዎ ዘሎ ብሔርተኝነት ነው በነገራችን በጣም አስፈሪ ብሔርተኝነት ነው እርስ በራስ እያባላቸው ያለ ብሔርተኝነት ነው በጣም ኦቨር ሪአክሽነሪ ነው እቲ ደርፊ ባክግራውንድ ሙዚቃ ዝጥቀምሉ ዘሎ ክላሲካል ናይ ኤርትራ ናይ ሰውራ ደርፊ እኳ ክገብጡና ኢሎም መፅኦም ስብርኮም ሰበርናዮም ትብል ናይ ወትትኩል ደርፊ ኤርትራውያን ክጥቀሙላ ከለዉ ታሪካዊ ትርጉም ዘለዋ ደርፊ ወይ ሜሎዲ ስለ ዝኾነት ኢና ንጥቀመላ ምስ ደርፊ እውን ስለ ዝኸይድ ኩሉ ኢትዮጵያውያን 2-3 ቪድዮም ሃብኩኹም ነይረ ከምዚ ክገብሩ ከለዉ ሲ በቲ ናይ ኤርትራ ኣብየት እንተትፈልጥዋ ነይርኩም እዛ ሜሎዲ እዚኣ ዝብል ኣነ ኩሉ ግዜ ከይፈለጡ ስለ ዝገብርዎ ጥራይ ዘገርማካ እምበር እታ ሜሎዲ እትያ ሰውራዊ ደርፊ እያ ንደርጊ ክሕምሽሹ ከለዉ ዝደርፍዎ ዝነበሩ ደርፊ እዩ ኣጋጢምኩም ኣሎ ዶ ከምዚ በት ኤኒዌይ ኣብ ንሓትሕድካ ዘሎ ምብላዕ ከምዚ ፍሉይ ዘረባ ክዝረብ ከሎ ነዚ ክላሲካል ነዚ ሙዚቃ እዚ ብድሕሪት እዮም ዝጥቀምሉ ንኤርትራውያን ክጥቀምሉ ከለዉ ንታሪክ ኤርትራ ዘንፀባርቕ ስለ ዝኾነ ሳቶም ግን ንምንታይ ይጥቀምሎ ዊዶኖም ሕጂ ናብቲ ኔክስት ሆት ቶፒክ ዘሎ ክንሰግር ኢና ቀዳማይ ሆት ቶፒክ ዘሎ ኣብ መንጎ ህወሓትን ኣብ መንጎ ህወሓት ቁፅሪ 1 ህወሓት ቁፅሪ 2 ኣጋጢሙ ዘሎ ኩነታት እዩ ክኸውን
ህወሓት ቁፅሪ ሓደ መን እዩ እስከ እንታይ ጋጢምሎ ንስማዕ ኣብዚ ገዛሙ ምሕዳር ትግራይ ኣይተ ጌታቸው ረዳ ብልዕሊ ገለ መራሕቲ ህወሓት ስጉምቲ ከም ዝወስድ ተሓንዩ ኣሎ ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ዘውፅኦ መግለጺ እቲ ጊዜያዊ ፕሬዝደንት ካብ መዝነቱ ከም ዝተኣለየን ሓዱሽ ካቢኔ ከም ዝመዘዘን ዝገልጽ መግለጺ እውን ዕላዊ ዕልዋ ክብል ገሊጹ ኣሎ ጊዜያዊ ምምሕዳር ትግራይ ነዚ ፋሉልነት ብትዕግስቲ ክሓልፎ ይኽእልን ቅድሚ ሕዚ ምእንቲ ሓድነት ከይዝረጊልና ልብዕ ቢልና ዝሓለፍናዮ እዋናት እቲ ጉጅለ ከም ድኽመት ወሲዱ ናስርሓለ መምፁ ኣብ ግመት ብምእታው ጊዜያዊ ምምሕዳር ትግራይ ድማ ኣብ ልዕሊ ኣመራርሓ እዚ ናይ ጥፋኣት ሓይሊ ሕጋዊ ስጉምቲ ምውሳድ ክጅምር እዩ ኣብዚ ኸይድን ዝፍጠር ዝኾነ ዓይነት ጥፋኣትን ብሕታዊ ተሓታት እዚ ጉጅለ ኣመራርሑን ምዃኑ ድማ ንመላእ ህዝብና በዚ ኣጋጣሚ ክንገልጽ ንፈቱ ክብል ኣብ ዘውፅኦ መግለጺ ኣጠንቅቕሎም እቲ ስጉምቲ እንታይ ምዃኑ ግን እቲ ብቤት ጽሕፈት ፕሬዝደንት ክልል ትግራይ ዝወፀ መግለጺ ግን ኣይነፅርን ዘሎ ኣብ መንጎ ክልቲኦም መራሕቲ ዝተፈጠረ ዘይመስማዕማዕ ነቲ ንልዕሊ 30 ዓመታት ኣብ ትኽልል ስልጣን ዝሓዘ ውድብ ህዝባዊ ወያነ ሓርነት ትግራይ ናብ ክልተ ተገሚዑ ይርከብ ኣይተ ጌታቸው ረዳ ፕሬዝደንት ጊዜያዊ ምምሕዳር ትግራይ ኮይኖም ንኸመርሑ ብውክልና ህወሓት ካብ ዝወሃቦም ሓላፍነት ዝተላዕሉ ኮይኖም ከመይን ብመንን ከም ዝትክኡ ምስ መንግስቲ ፌደራል ዝምልከቶም ኣካላትን ብምርዳእ ክፍጸም ይብል እቲ ትማሊ ኣማስዩ ዝወፀ መግለጺ ብመሰረት ስምምዕነት ፕሪቶሪያ ዝቆመ ጊዜያዊ ምምሕዳር ትግራይ ብህወሓት ዝተዓብለለ ኮይኑ ውሽጣዊ ፖለቲካዊ ቅልውላው ናይቲ ውድብ ናብ ዘይምርግጋዕ እትይዎ ከም ዘለዎ እውን ዝፍለጥ እዩ ኣብ ዝሓለፈ ወርሒ ነሓሰ ብዶክተር ደብረጽዮን ገብረ ሚካኤል ዝምራሕ ክፋል ናይቲ ውድብ ብቦርድ መረፃ ኢትዮጵያ ሕጋዊ ፍልጦ ዝተነፍጎ መበል 14 ጉባኤ ምክያድ እውን ዝዝከር እዩ በኣንጻሩ ጌታቸው ረዳ ዝመርሖ ጉጅለ ዘይሕጋዊ ብምባል ነቲ ጉባኤ ተቃዊምዎ እቲ ጉባኤ ነቲ ተቃዋሚ ወገን ብምእጋድ ሓድሽ ምክትል ቦምበር ዝርከቡ ሓድሽ መራሕቲ ውድብ ከም ዝመረፀ እውን ይዝከር እቲ ጉባኤ ዘካየደ ወገን 50 ክድምሮ ሓደ ብጽሒት ጊዜያዊ ምምሕዳር ናይ ህወሓት ብምባል ስልጣን ንመቆፃፀሪ እዩ ዝፍትን ዘሎ ኣብቲ ትማሊ ዘውፅኦ መግለጺ ዶክተር አብርሃም ተኸስተን ኣይተ ስንታይና ንርኢ ዘለና ኣብዚ ህወሓት ናይ መወዳእታ ደረጃ ናይ ፖለቲካዊ ምፍልላይ ነጥቢ በፂሑ ከም ዘሎ ካብዚ ንንየው ምናልባት ኣብ ልዕሊ እዚ ሓበሬታ ዘሎ ዶክተር ደብረጽዮን ናይቲ ህወሓት ቁፅሪ ሓደ ሓላፊ ዘሎ ማለት እዩ ናበይ ከይዱ ከም ዘሎ ምናልባት ኣብዚኣ ሓንቲ ፅብቕ ዝበለት ትንተና ነይራ ብተስፋኒውስ ዝተገበረት እያ ነይራ ጌታቸው ረዳ ዕልዋ ከም ዝተገበረሉ ባዕሉ ተኣሚን ኣሎ ዕልዋ ፈተነ ከም ዝተገበረሉ ስለዚ ካብ ስልጣኑ ክወርድ ከም ዘይደሊ ድሮ ኣፍሊጡ እንዲዩ ዘሎ ኣብዚ እዋን እዚ ክልተ ዓይነት ሓይልታት እዮም ዝረኣዩ ዘለዉ እቲ ሓደ እንታይ ገይርዎ ኣሎ ቲፒኤልኤፍጂ ማለት ጌታቸው እዩ ቲፒኤልኤፍጂ ካ ደብረጽዮን ማለት እዩ እቲ ናይ ጌታቸው ረዳ ብገለገለ ወገናት ናይ ትግራይ ብፍላይ ድማ ኣብ ተንቤን ራያ ዓጋሜ እንደርታ ዝበሃላ ደገፍ ናይ ህዝቢ ከም ዘለዎ እዩ ዝንገር እቶም ናይ ዶክተር ደብረጽዮን ዝበሃሉ ድማ ናይ ደብረጽዮን ወገን ናይ ህወሓት ድማ ዓድዋ ሽሬ ኣክሱም እዚኣቶም ከዓ መደበራት ናቶም ምዃነን እዮም ዝንገር ዘሎ ስለዚ ክልተ ኤሊት ኣብ መንጎ ተገማሚዖም ኣለዉ ኣብ መንጎ ግን ኣብ መንጎ እዚኦም እቶም ብድሕሪት ትሪኦም ፀናሕና ኣብዚ ከዓ እዚ እቲ መልሲ ረዳ ዝፀሓፎ ያቤክስ ነዊሕ ስቴትመንት ፅሒፉ ነይሩ እዚ ከዓ ብግልፂ ስጉምቲ ክወስድ ምዃኑ ኣብ ልዕሊ እቲ ናይ ጌታቸው ናይ ደብረጽዮንን ናቱን ክፋል ናይ ህወሓት ስጉምቲ ክወስድ ምዃኑን ነቲ ህዝቢ ናብ ሓደጋ ይእትዎ ከም ዘለውን ነቲ ክፍጠር ዝኽእል ሓደጋ ድማ ተሓተቲ እቶም ናይ ደብረጽዮን ወገን ከም ዝኾኑ እዩ ዝነግር ዘሎ ስለዚ እንታይ ኢና ንርኢ ዘለና ደብረጽዮን ንኣዲስ ኣበባ ከይድሎ ምስ መን ኢኻ ትብሎ ምስ ኣብይ ኣሕመድ ክራኸብ ዝብል ሓበሬታ ድማ ወፂኡ ነይሩ ስለዚ ደብረጽዮን ናብኡ ከይዱ ክራኸብ ከሎ እንታይ ክገብር ንጌታቸው ረዳ ህወሓት እዩ ዝመርሕ ዘሎ ኣብቲ ሃገር ውዕል ፕሪቶሪያ መንግስቲ ኢትዮጵያ ውዕል ፕሪቶሪያ ክገብር ከሎ ምስ ህወሓት እዩ ተፈራሪሙ ህወሓት ድማ ኣባላት ናቱ መን እቲ ህወሓት እዩ ዘሎ ትሕቶ ሕጂ ሓደ እቲ ህወሓት ዝበሃል ደብረጽዮን ዝመርሖ ዘሎ ጉጅለ ዝገበሮ ምርጫ ካብ ሕጊ ወፃኢ ስለ ዝኾነ ኣብኡ ዝፀደቐ ተቐባልነት የብሉን እዮም ዝብሉ ዘለዉ ስለዚ ረዳ ድማ እቲ ኦሪጂናል ህወሓት ኣነ ሒዘዮ ዘለኹ ምክንያቱ ካብ ሕጊ ወፃኢ ኮንፈረንስ ዝገበረ ዘይሕጋዊ ውድብ እዩ ደብረጽዮን ሒዝዎ ዘሎ ዝብል ዘሎ ማለት እዩ እዚ ረዳ ምፃጥቃኑ ኮይኑሎ ከምኡውን እቲ ወዲ ወረደ ዝበሃል ኣብ ጎኖም ከም ዘሎ ይመስል እቲኣቶም ድማ በቲ ሓደ ወገን ኮይኖም ኣለዉ ክልተ ዓበይቲ ናይ ትግራይ ወይ እውን እቲ ውድብ ዝበሃል ዝነበረ ኣብ ናይ መወዳእታ ሰዓት ኩሉ እቲ ኣብ ኤርትራ ዝሓስብዎ ዝነበሩ ንኤርትራ ክገብርዎ ዝሓስብዎ ዝነበሩ ምቕልቅል ዝበለት ሃገር ብኣውራጃ ዝተመቓቐለት ብሃይማኖት ዝተመቓቐለት ብዞባ ዝተመቓቐለት ክፈጥርዎ ዝደልዩ ዝነበሩ
كله تقمتيلو أب نفسهم كوينلو حانت درف نيرانا يا برخات من قصاب أبز غربا يرهب كونا اللغو ويانا ني إرتراز أمقكم عري أستي ودا نابي دحرية تبل درف نيرا ني بحكي وانا انقزيان حجيبت إحزا لك نبل نخلينا كل إليت ناي تقراي ني إرترا نمدفع ني إرترا نمدخاب ني إرترا فحبت نمتاو كل زكالهم جيروم يوم أما ودا تاقن جباركفو تقمت إلى أنا بنفسه كم تمتز كلها تازف عرواز نبر قد بعلم كاتوان رلنا كابزين العلي كنبو نخل ترجم كم زي اللابز قد دايزي لذي سقم تكوسد مخانو يتاجور دا ينقرالو انتهي تسقم تناتو كخون وتدراو دي سقم تكخون تأسروم ديو حبيرنا كن ريينا إذا كم زي لنا هلو غلو ميديا ناتهم كاب كمي كنتات هلو بفلاي توما دي سابا زلو زقبرو زلو كنتات داركان كوينات مدلاوات يقبر تبابي نون قديك بتقراو ستيم يالو يا በውጭም እንዲሁም በውጭ የሚገኙ ማህበራዊ ሚዲያዎች የሚለቁት ሰሞኑን እነዚህ አይነት ፎቶዎች በጣም ታዳጊዎች እንደዚህ መሳሪያ ይዘው ደግሞ ከመሳሪያው ስር ደግሞ እንደዚህ ከፎቶቸው ስር ደግሞ በጣም አስገራሚ ጽሁፎች የተጻፉበት ፎቶዎች በተደጋጋሚ እየተለቀቁ እየተቀባበሉት ይገኛሉ። ምንድነው የሚለው ትርጉሙ ራሱ አላማውስ ምንድነው ይሄ ነገር የታሰበበት ሁኔታ የሚለውን እሷን እያንዳንዷን ጽሁፍ ይሄንን እንግዲህ ያደረጉ ያሉት እነ ምግበናቸው ቀጣይ ወዴት ለመሄድ እንደፈለጉ የሚያመላክት ነው። ታስታውስ እንደሆነ ከጦርነቱ በፊት ወደ ጦርነት እንደሚገቡ ትርኢት ያሳዩ ነበር። ይሄ የረሷቸውን አቧራ የጠጡ እንበር ተጋዳላይ ምናምን ዘፈኖችን ቀስቃሾችን እዚ ሕጂ ንሪኦ ዘለና ስእልታትን ቪድዮታትን ዝተፈላለየ መዋዕውዒ ዝገብርዎ ዘለዉ ልክዕ ከም ትቅድ ኣብ እስራ ኩናት ክጅምሩ ከለዉ ዝጥቀምሉ ዝነበሩ ታክቲክ እዩ ዝብል ዘሎ ስለዚ ሕጂ እውን ሓድሽ ኩናት ክጅምር ከም ዝኽእል ምልክታት ብፍላይ ምግበይ ምስ በዓል ኣብ ስቶም ደብረፅዮንን ገለን ስለ ዘሎ ሕጂ እውን ሓድሽ ኩናት ይዳለው ከም ዘለዉ ይዛረብ ዘሎ ሰብዚ ኩሉ እቲ ምልክታት ንሪኦ ዘለና ከምቲ ቀዳማይ ኩናት ናይ ትግራይ ተኻይዱ ዝነበረ ንዑ ዝመሳሰል መድረክ ኢና ንርኢ ዘለና እዩ ዝብል ዘሎ ያሰሙ ነበረ። አሁንም ተመሳሳይ ነገር ነው በየቀኑ መርዝ እየተረጨ ያለው። እዚህ ጋር አሁን ለምሳሌ ይሄ ልጅ የሞተ ነው ይላል። ስሙ ኮኮብ ፍጹም ነው ስሙ ሞቷል ይላል። 44 ጦርነቶች ላይ የተሳተፈ ነው ይላል እና ከታች ምን ይላል? የዚህ ዘመን ጀነራል ኃይሎም ማነሳሻ ነው። ማነሳሻ ነው። ከላይ ጌታቸው አሰፋን ለጌታቸው አሰፋ ለዛ ለጭራቁ ማለት ነው። እሱን አግኝቸው ስምህን ንገረኝ ብየዋለሁኝ። በጣም የሚያሳዝነው አደጅ እናቴ ጀግና ሁን ብላ ደብዳቤ ላከችልኝ። እኔ መቼም ፕሮፌሰር አረጋዊን በቲ ኮይኑ በቲ ነቶም ኣብ ኣዲስ ኣበባ ዘለዉ ተጋሩ መፍተቶም ረኪቦም ከባጭ ውሎም ይውዕሉ ኣለዉ ትግራይ መፃወቲ ናይቶም ናይ ብልፅግናን ንትግራይ ኤግዛክት ከምዚ ክትከውን ዝደልይዋ ዝነበሩ ድሮ ሰሊጥዎም ኣሎ ሻዕብያ ይኮነ ከምኡ ገይሮም ነፍሶም እዮም ከምኣ ዝገብርዋ ዘለዉ ኣፍኮር ሻዕብያ ዘደሊ ስጉምቲ ወሲዱ እዩ እዚ ሕጂ ኣትይዎም ዘሎ ሕንፍሽፍሽ ሻዕብያ ዝፈጠሮ ኣይኮነን ዲስ ኩሉ ግዜ ከምዚኦም ነይሮም ዓቕሚ ገንዘብን ዓቕሚ ፕሮፓጋንዳ ሚድያን ስለ ዝነበሮም ግን ዓባቢጦሞ ይኸዱ ነይሮም ኩሉ እዚ ሕጂ ንሪኦ ዘለና ለንቀነ ዝማዕበለ ኣይኮነን ናይ ነዊሕ ታሪክ ዘለዎም እዮም ስርቂ ሸፈጥ ምትላል ምትንኳል ኣብ ናይ ሕድሕዶም ንነዊሕ ነይርዎም ካብ ኣዲስ ኣበባ ንመቐለ ከም ዝኸዱ ዝገበሮም እዚ ጉዳያት እዚ እዩ አዲስ አበባ ኢትዮጵያ ቢዶም ከላ ንሓትሕዶም ክባልዑ ክብሎም ነታ ስልጣን ከሲሮም ይዝባል ብሓደ ኣብ ሓደ ቦታ ኮፍ ከም ዘይብሉ ኮይኖም ነይሮም እቶም 5% ዘይኮኑ ናይ ህዝቢ ኢትዮጵያ ስልጣን ብሉ ተቐቢሎም ክነሶም ኣብ ንሓትሕዶም ክጠማመቱ እታ ስልጣን ሲኖማ ከአዲስ አበባ ንመቐለ መፅኦም መቐለ ድማ ኣይተሰማምዑን ሕጂ ድማ ናበይ ክኸዱ እዮም በዚ ኸ ረዮም እዚ ናይ ጌታቸው ረዳ ኮይኑ ክዛረብ ከሎ በዚ ድማ ረይዎ ፓርቲ ህወሓት ነው ፕሪቶሪያ የሚባለው ስምምነት ድረስ ሄዶ የተፈራረመ ህወሓት ነው። አብይ አህመድ የሚፈራው ብድቅ ቁጭ የሚያደርገው ህወሓት ነው። ይሄ ህወሓት የሚባለው ጠንክሮ መቆም አለበት። የትግራይ ህዝብ መንግስት እንዲኖረው የትግራይ ህዝብ ፓርቲ ያለው ክልል ነው መንግስት የሚኖረው። ፓርቲ ከሌለ መንግስት የለም። መንግስት እኮ የሚሆነው ፓርቲ ነው። ወደ መንግስትነት የሚቀየረው ፓርቲ ነው። ስለዚህ የትግራይ ህዝብ መንግስት እንዲኖረው ፈልጋለሁ። የፕሪቶሪያ ስምምነት ተፈራራሚ ባለቤት የሆነው ህወሓት ጠንክሮ ወጥቶ ፕሪቶሪያ ስምምነት እንዲያስፈጽም ቶም ሓደ ድማ ከምዚ እዮም ዝብሉ ዘለዉ ፕሪቶሪያ ዝፈረመ ህወሓት እዩ ስለዚ ህወሓት ሓያል ተዘይኮይኑ ትግራይ ክትርሳዕ ምዃናን ቦታ ከምዘይብላን እዮም ዛረብ ዘሎ ኣብዚ ግን ሓንቲ ብዛዕባ ያኛው ግሩፕ ግን የአብይን መንገድ ነው እየሄደ ያለው አብይ ነው ራሱ ያኛው ሳይድ ያለው እነ ደብረጽዮን ብዙ ምስቴኮች ሰርተዋል
ሊጠየቁ የሚገባ ብዙ ነገር አለ። ወይም የበለጠ ጀግና ናቸው የተሻለ እውቀት አላቸው አይደለም ያልኩት ያለሁት። ይሄኛው the ኃይል አብይ ነው። አትሊስት እነዚህኞቹ እስከነ ድካማቸው እስከነ ምናምናቸው አብይ አይደሉም። ጌታቸው ረዳን ጻድቃንን ቶም ወገን አብዮም ኮይኖም ዘለው ከም አቢ ስራሕዮም ሰርሑ ዘለው ስለዚ እዚ ፈላሊኻ ምርኣይ ከድሊ ደብረጽዮን ጸገም ክልዎ ይኽእል ግን ምስ አቢ ግን ሓደ ይኮነን ዘሎ ይብሉ እነሱ መታገል እንችላለን። ጽራልኝ ሀገሮቹ ስለማላቃቸው ብዙ ታጽት እንደዛ ነው የሚያደርጋቸው። እያንዳንዱ ለአብይ አህመድ ዙሪያ ያለ የተደረገለት በሙሉ ለአብይ አይደለም የሚታገለው ያለው ከጋርድ ነው የሚጠበቀው። ኤክስፔንሲቭ የሆኑ ወይ ጌታቸው is having fun ይለብሳል። ጽራልኝ ሲዳማ ሲሄድ የሲዳማዎች ይለብሳል። ጽራልኝ ሀገሮቹ ስለማላቃቸው ብዙ ጎንደር ሲሄድ የጎንደርን አለባበስ ይለብሳል። የእያንዳንዱን አገሩን የሚለብስ ነው። ኤግዛክትሊ የነሱ he's having fun by the way ጌታቸው is having fun the best time of his life በህይወቱ the best time of his life አሁን ነው። በቢዝነስ ክላስ ረዳ ብጣዕሚ ኢንጆይ ይገብር ከም ዘሎን ነቲ ኩነታት ጽቡቅ ዝኾነ ክንክን ይገብረሉ ከም ዘሎ አቢ ቤላ ገይሩ ሒዝዎ ከም ዘሎን ኣብዚ ክትገልጽ ኸላት ቤላ ናይ ጌታቸው ረዳ እንታይ ክላስ አይሮፕላን ይበራል። ኤክስፔንሲቭ የሆኑ ላውንጅ ያላቸው ሆቴሎች ጋር ያርፋል። ቪአይፒ በጋርድ ነው የሚጠበቀው። ኤክስፔንሲቭ ዲዛይነር ጫማ ዲዛይነር ልብስ ይለብሳል። በሼፍ ኩክ የሆነ የተመረጠ ኦፕን ባር የትም ቦታ ሲሄድ ጌቾ ነው። ስለ ገንዘብ አያስብም። ባንኩ ታንኩ የሱ ነው። the best time of his life ነው እየኖረ ያለው ጌታቸው ረዳ ነታ ህይወት ቤላ ገይሩ ኢንጆይ ዝገብራ ዘሎ ከም ዝኾነ የምዛረብ ዘለው ሕጂ እዚ ኩሉ ናቶም ምዃነ ነይሩ እስከ ናብቶም ናትና መልመጽቲ እዮም ኢሎም መልመጽቲ ቢያት ዝበልዎም እንታይ ይብሉ ኣለዉ እስከ እንታይ ናቶም ጉዳይ ኮይኑ ዘሎ ሓንቲ መዓልቲ እውን ኣብ ስልጣናይ መሓደረ ድሕሪታ ዝበላ ዘረባ ኣብ ንዓይ ኣብ ስልጣን ከለኹ ንዝወረደ ሓደጋ ከጋንኑ ክብሉ 1 ሚልዮን ሰብ ሞይቱ ይብሉ ኣለዉ ዝበሎ ዘረባ እንታይ ማለት እዩ? ድሮ ኣምሓራ ወላቶም ኩሎም ሓይልታት ኣብቲ ኢድ ዝነበሮም እንታይ ይብሉ ኢኻ ቀደም እውን እኮ ጀኖሳይድ ትብል እምበር ኣይተፈፀመ ኢኻ ከም ዝብል ኣሎ ደብረጽዮን ዝበሃለ እሱ ግን ንናቱ ስልጣን ክከላኸል ንዓይ ንኸጥቅዑ ክብሉስ ስጋ 1 ሚልዮን ሰብ ሃሊቑ ይብሉ ኣለዉ። እንታይ እዩ 1 ሚልዮን ፍርቂ ሚልዮን ቀሊል ድዩ ወላ 100,000 ቀሊል ድዩ ወላ ሓደ ሰብ ሞይቱ ዶ ይኮንካ እንተሓዝ ፖለቲከኛ ኣይኮነን ደብረጽዮን ከምዚ ቅንዕናን ፖለቲካን ብሓደ ዝኸይድ ኣይኮነን። ቁኑዕ ሰብ ስለ ዝኾንካ ፖለቲከኛ ክትኮን ኣይትኽእልን። ስለዚ እቲ ትብሎ ነገር ሳዕቤኑ እንታይ ከይፈለጥካ ምባል ተበፂሑ ዘሎ ነድሪ ዘሰነዮ ነገር ስለ ዝኾነ ነብስኻ ምክልኻል ብዝገበርካያ ጌጋይ ናብ ዝበፅሕና ዝብል ፀቕጢ ስለ ዝበዝሐ ነብዚ ንኽከላኸልሲ 1 ሚልዮን ህዝቢ ዘይሃለቐ ኣይተፀንዐን ስቑኢሎም 1 ሚልዮን ዝብሉ ዘለው ንዓና ካብ ናይ ኣውራጃ ናይ ሃይማኖት ክሳዕ ስድራ ቤታት ኣቲኻን ምብትታን ዝግበር ዘሎ ፃዕርን ዝተገብረን ብቐሊሉ ዝረአ ኣይኮነን። ማእዝኖም ከስሕቶም ዝፈተኑ ገዲፍካ ቶም ቀንዲ መሳርሒ ናይ ዝኽን ዝኾኑ ሓሶሳት ብገንዘብ ኣብ ዕዳጋ ተገዚኦም ዝሰርሑ ዘለዉ ሓደ መዓልቲ ህዝቢ ኤርትራ ክፃባፀቡን ኣብዚ ከምዚ ኣመሰለ ሽግር ሃገር ኣትያ ከላ ብዛዕባ ዝተፈላለየ ጉዳያት ክትልፍልፍ ምውዓል ካልእ ጉዳይ ብዛዕባ ሽግራትና ፀገማትና ክንዕርዮም ዝግባአና ክነተዓራርዮም ዘለና ስራሓት ማእለያ ዘይብሎም ጉድለታት ኣለውና ኣይንሓቦም እና ንሰርሕ ስለ ዘለና መዓልቲ ኢና ንጋገር ክንዕርዮም ክንሰርሖም ክነብሎም ኣበይ ኮንካ ትዛረብ ኣለኻ እዩ ኣብዚ ደንበ ናይ ሃገር ኣሎ መስመር ናይ ሃገር ኣሎ መስርዕ ናይ ሃገር ኣሎ ኣብዚ ኮይንካ ትሰርሕ እንተኮይንካ ድላይካ ትዛረብ ክትነቅፍ ክትዕርፍ ኢልካ ነዚ መስመር እዚ ሰጊርካ ኣብ ደንበ ፀላእ ከይድካ ብዛዕባ ኤርትራ ክትዛረብ ዝኮንኩም መሰል ይብልካ እንታይ ድምስተካብ ዓደም የለውም እዞም ሰባት እዚኦም ሓደ ህዝቢ ዘይኽበረ ክሳዕ ክንደይ ከም ዝዋረድ ኣብ ዝስምዑ ሕጂ በብመዓልቶም ኩሎም ከምዚኣ ከተጋጥሞ ምዃን ኣጋጢሞም እንዲ መብዛሕትኦም ስምዕዎ ነዚ ዝገብርዎ ሕጂ ዝገርም እንታይ ድምስተካብ ዓደም የለውም እዞም ሰባት እዚኦም ሓደ ዓዱ ዘየለ ሰብ ካብ ሓንቲ ኣንጎሎ ክዕፅፍ ዘይኽእል ብዓጀባን ብገለንበለ ናብ ሓንቲ ገዛ ኮይኑ ሳተላይት እንተኣሽሙ እናተጠቕመ ጥራሕ ተኣሽሙ ዝብል ንባዕሉ ነፃ ከይወፀስ
ንዓይ ነፃ ከውፅእ ይሓስብ ንባዕሉ ወፃ ዘይወፅእ ሓንቲ ኣንጎሎ ዘይጥወ ኣብ ሓንቲ ገዛ ተዓኪሩ ብዕምት ዕኩር ዝሓድር እቶም ኤርትራውያን ንባዕሎም ዳሳደድዎ መውትዊ ጨንቅዎ ዘሎ ፍጥረት ተገልቢጡ ንዓይ ነፃ ከውፅአኒ ምሕሳብ ድሓር ከዓ ይኣክል እዮም ዝብሉ ኣብ ደገ ዘለዉ ኤርትራውያን ይምፁ እሞ ዓዶም ኣትዮም ልክዕ ከምዛ ከምዛናትና ኣብ ዓደም ኢቶ ተዘየለ ኣብ ውፃእ ዓዲ ዘሎ ሰብ ጭንቀት ኣሎ እዚ ድማ ክንገድፎም ዝግበአና ድማ ሸለል ክንብሎም ዝግበአና ድማ ነገር ኣሎ ኣብ ርእሲ ጭንቀቶም ዓዲ ናፍቆት ኣሎ ይሓር እዮም ብዓዶም ብናፍቆት እዚ ተጠዊፍካ ጭንቀትን ብዓዲ ናፍቆትን ተጠዊፍካ ዓቅልካ ንፅበካ ተሎ ዓገርግር መባፅ ከመን ዋና ነገር ህዝ ንብሎ ዘለና ብዛዕባ እዛ ኣሰናት በዓል ሚድያን ብዛዕባት በዓል ዋና ናይቲ ሚድያ ትግራይ ሓሲቡ ኣይኮነን ከምኡ ተዝኸውን ኣይምልከቶን እኮ እዞም ክልቲኦም ፖለቲካ ኣፈላላይ ኣብ ትግራይ የምፅኦም ዘለው ንዓና እቲ ፖለቲካ ኣፈላላይ ሶ ንሕና ኢና ሃንድል ንገብሮ ናቱ ሓገዝ ኣይንደልን ናቱ ሓገዝ ኤግዛክትሊ ኣብዘይ ጉዳዩ ዝኣቱ ከምዚኣ ኢሉ ከዓ ፅፍዒ ትረክብ ትማሊ እዚኦም እንታይ ይብሉ ነይሮም ሎሚ እንታይ የጋጥማም ኣሎ ኣብዚ ከዓ ረይዎም ቤላ ገይሮም የፃወትዎም ኣሎ መዓልቶም ዝፅበዩ እዚ ብዙሓት ኤርትራውያን ናብ ኢትዮጵያ ያቱ ካብ ኢትዮጵያ ከዓ ናብ ዝተፈላለዩ ክፋላት ዓለም ይኸዱ ማለት እዩ ግን ንኸይብለሱ እዮም ዝኸዱ ንኽነብሩ ማለት እዩ ሕጂ ንስኻ በፂሐ ክምለስ እየ ትብል ኣለኹሞ ፕሮሰስ ዲነኪ ወይስ በፂሐ ክምለስስ ኣጫውቲ ምስክስለስ ሰላሚ ዝኾነ ነገር ከይተወድአ ከይትዛረብ ገለ ድበሃል ኣሎ ምሽ ድሓን ክነግረክ እየ ድሓን ክልተ ኣሎ ኣብዲ ሰለጠ ኣምላኽ ኣብዲ ወዶ ይኹን ኣብዲ በሎ ክኸይድ ኣነ ሓንቲ በፂሕካ ናይ ምምላስ ዕድል ኣላ ሳላ ኣይተርፍና ግድን ኣላ ሓንቲ ከዓ ከይድካ ንነዊሕ ግዜ ተፅንሕ ዓይነት እያ ግን ኢትዮጵያ ግድን እያ ክምለስ ብጣዕሚ ትፈትዮ ብጣዕሚ ደስ ይብል ብጣዕሚ ጥዑም ዓዲ እዩ ናይ ብሓቂ ቅድሚ ኣምላኽ ከምዚ ሓተክ ዝደሊ ሕቶ ማለት ብዙሕ ተባሂሉ ይኸውን እንዲ ትፈትውያ ሃገር ንምንታይ ከ እዛ ሕቶ ክደኣኒ ካብ ኤርትራ ወፃእ ድያ ወላስ ብሓፈሻ እያ ብሓፈሻ እንተኮይና እዛ ሕቶ ዝፈትዎ ሃገር ኤርትራ እያ ምስ ሃገረይ ከወዳድራ ዝኽእል ሃገር ካብዘን ዘለዋ ኣይኮነትን ብሕጂ ሃማን ክትፍጠር ኣይትኽእልና እታ ስለምንታይ ዝበልክያ ከዓኒ ኩሉ እንታይነተይን ክብረይን ኣብ ኤርትራ ስለ ዝጠቕለል ዝፈትዎ ሃገር ኤርትራ ኣዶይ ክሓተክ ዝደሊ ሕቶ that's why ነዚያ ኣዱ ትበሃል ነዚያ ኣድያም ኩሉ ግዜ ምስ ፀረፍዋ ኩሉ ግዜ ምስ ኣዳኸምዋ ነዛ ሰብ እዚኣ ብፍሉይ ብዙሕ ግዜ ካምፔይን ናይ ፀርፉ ገብሩላ እዮም ስለምንታይ ሃገረይ ይፈቱ ስለ ዝበለት በንፃሩ ነታ ሓንቲ ከርእየኩም ፀናሕኩ ድማ ከምኡ ኢሎም ብዙሓት ከማ ፅሒፍኩም ለይ ንዓ ድማ ኣጆኺ እምበሳ ሓድነት ኣብ መንጎ ህዝቢ ትፈጥር ዘላ ኣንታ ትሰብሲ ከምዚ ንሳቶም ብፅል ዓዊሮም ዘለዎ ኣነ ናይ ተጋሩ ፅል የብለይን ከም ጆርጅ ንኣብነት ብዙሕ ኮንተንት ዝሰርሕ ሰብ ናይ ተጋሩ ፅል የብለይን ኣነ ኣብ ምንታይ ይውዕሎምኒ እቲ ፀገም ንሕና ንሪኦ ዘለና ገዛኻ ረሲ ኣዲኻ ገዲፍካ ሓትናኻ ናፍቕ ዝበሃሉ ዓይነት ሰባት ስለ ዝበቆሉ እዩ ንሕና ንብል ዘለና ኤርትራዊ መጀመርያ ኤርትራዊ ክፈቱ ዘሎ ንኤርትራዊ ከፍቅር ዘሎ ሓውኻ ምሳኻ ዘሎ ከየፍቀርካ ኣምላኽ እውን ከኸም እዩ ዝብል ነቲ ብዙርያኻ ዘሎ ሓውኻ ዘየፍቀርካሲ ነቲ ኣብ ሰማይ ዘሎ ኣምላኽ የፍቅረየ እንተበልካስ ሓሶት እዩ ዝብል መጀመርያ ሓውኻ ኣፍቅር ሓውኻ ወዲ ሓቦኻ ወዲ ሓትናኻ ጎረቤትካ ዘየፍቀርካ ዶብ ሰጊርካ ትግራዋይ ሓወይ ክትብል ተጀሚርካ ሓሳዊ ምዃንካ እዚ ሕጂ ንሪኦ ፀንሓን ትግራዋይ ሓሳዊኻ ስኸ ብዛዕባ ትግራይ ክትዛረብ መፍቃድ ይብካ ብሉኻ ሙሉእ ሂወቱ ናይ ትግራይ ዜና ዓወት እናበለ ዘገማድሕ ዝነበረ እዚ እናተቐባበሉ በል ዝብልዎ ዘለዉ ህዝቡ ስለ ዘይኽበረ ሃገሩ ስለ ዘይኽበረ ሃገረ ይፈቱ ስለ ዘይበለ ሃገረ የኸብር ስለ ዘይበለ ከዋርድዎ ውዕሉ ኣሎ ክንደይ ግዜ ርኢናዮም ኢና ኩሎም እዛ ኩላ ትግራይ ትዕወት ትብል ዝነበረት በቢበይኖም ረኺቦም ክጭፍጭፍዎም እዮም ዝውዕሉ እንታይ ሞ ክገብሩ ጎሲሞማ እዮም ዓድቦም ጉሒፎም ብናይ ትግራይ ዘንባሓቑ ዝነበሩ እቶም ተጋሩ ቤላ ገይሮም የርእይዎም ኣለዉ እዚኣ ኻ ሎሚ ግዝ መዓልቲ ከተፀበይ ባዕሎም ከማ ክገብርዎ እዮም ልክዕ ከምዛ ማስቲካ ይሕይኽዎም ይጉሕፍዎም እታ ፖለቲካ ናቶም ድማ ኣይ መይታ ስለ ዝኾነት ዘለ የለን ገሊኦም ካብ ዶክተር ደብረፅዮን ከዝልቑ ክዛረብዎ ዝፀንሑ ሰሚዕኩሞም ኢኹም ኣብዚ ናይ ህወሓት ካድረታት ዝነበሩ ክትብሎም ትኽእል ኢኻ ሎሚ ግን እታ ኩዕሶ ስለ ዝተቐየረት ቀስ እናበልካ መንገዲ ትቕይር ናበይ ገፅካ ናብ ኣቢ ገፅካ ናብ ጌታቸው ረዳን ናብ ኣብን ገፅካ ትዘብል ኣቦኻ ርይዎም እዩ ኣምፂዎም እዩ ኣዲስ ኣበባ ነቲ ብርጌድ ንሓመዱ ግን ርይዎ ወላ ሓንቲ ከሳልጠሉ ዝኽእል ዘይኮነ ከም ዘይኮነ ፈሊጡ እቶም ፕሮፓጋንዲስት ናቱ ብዛዕባኡ ተዛሪቦም ነይሮም
زي حجي متقاملو زلنا موقسنا كل مداباتنا زخونه هاغراو چارتر سي انت يزبر حنت كابت متكلات ناتو ني وسان غدنا يسب ويتي صغنا يسب او كم عبي ነገር ይዝገልጹ ማለት ስለዚህ እዚ ሎሚ እንጥቀምሉ ዘለና ኣብዚ ቦታ እዚውን ዓቢ ተራከም ዛዕቢ መበገስ ከም ዝኾነ ሳውራ ወይ ዝባው ግንባር ነቲ ናጽነት ምምጻት ራይ ዘይኮነ ንሰብ ከም ዓቢ ከም ማእከል ገይሩ ብሕክምና ብትምህርቲ ብኩሉ ወላ ዝኣናዮ ናይ ስንዓን በሎ ኩሉ ኣገልግሎት ንሰብ ዝህብ ስለ ዝኾነ ንወሳኒ ግደ ሰብ ኣብ ግምት ዘእተወ ከም ዝነበረ ካብ ሕጂ ካብዚ ንርዳ ማለት እዩ ካልእ እቲ ብዓቢ እቲ ናይ መሳላት ናይ ቋንቋታት ናይ ትምህርቲ ውን ኣብዚ ሰለስተ መስረተ ኣነ ካብቲ ሓደ ካብቶም ኣብዚ ቦታ እዚ ተሰራሐሉ ካሪክለም ቋንቋ ናይ ትግርስ ተማርኩ እየ ማለት እዩ ስለዚህ ኣብዚ ቦታ እዚ ንጸጋታት ናይ ሰብ ማዕረክ እንደ ኣገዳሲ ምዃኑ ኩሉ ነገር ብዘይ ሰብ ክስራሕ ከም ዘይክእል ብዘይ ሰብ ምናልባት እንተ ዳ ሰብልና ሎ ብዚ ሕጂ እንጥቀመሉ ዘለና زاسل زيا أب نايرترا سوشيال ميديا كصور زوالت يا كابتي كولج اوف ميديسين ويونايت أنا يونيفرسيتي مرة باي ذا واي تعزون يونيفرسيتي مرة تعزي لهم بروباغندا زقبرو اتناي ميديسين تمرتاو كم زوهابن كاروت قلقلة فيلد تاتاو كم زمهارون يمز قلتو كابوس تمرعو جراجويتس تماين عن رزالنا لذي كنا من تايب زعبا يرترا كتقعر وعيلكا حماق تزارب وعيلكا حماق كتلفلف وعيلكا أبت كونت كنرويا خلنا جن يرترا أبت مسرتها ونجر بزح سعر تجبر الله يس بزح زقود الله كمزي تعميد كل بيرفكت لازم نسبيلن صوت لكم يرترا بزح بدوتات الله بزح سرتات الله التعزرتات جن هاجر كامس حاسكا حزب خامس حاسكا هيك الرزق مجمريا حزبها تكب كتكل لك رهيع كان تلقى بعقمها تحجز كتكل لك هاجر بعقمات تسرح الله إذا تريز الله يونيفرسيتيو أبي أوروبا زل يونيفرسيتي مثل I mean seriously زتمهر كالي يونيفرسيتي تشيك برا كابزي صبغدا اركيتكتشر ناتو نو وحود يونيفرسيتي كابزي كصبغ زغل باركيتكتشر بوشتو زلو تحسوتات يا زلو فاسيليتيز كلا كالك كون خلي كن اتي قرصي هذا منقسي كمزا عينت غزاوتا بسمرا قالك سرح يخلنا يرابط غدناتا زره እዚ ግን ኣብ ማይ ነፍዒ ተገይሩ ዘሎ ካብ ኣስመራ ወፃኢ ትምህርቲ ኣገዳስነት ስለ ዘለዎ እዚ ገዛ እዚ ክስራሕ ከሎ ብዙሕ ገንዘብ ይተኸፊልሉ ብዙሕ ባጀት ይወፅሉ ብርግፅ ትሪኦ ዘለኻ ሞደርን እዩ እንታይ ዘርእየካ እቲ ዲጋታት ብሙሉ ተሰሪሑ ዘሎ መዓት ገንዘብ ይወሲዱ ኣብቲ ዘልዮ ቦታታት እምበር ኣብቲ ዝረኣየሉ ቦታታት ወይ እውን ሽም ዝረኽበሉ ቦታታት ኣይኮነ ሰረዘረት መንግስቲ በተን ዘለዋ ዓቕሙ ስለዚ እዚ ኮሌጃት እዚ ኣብ ኣስመራ ብሓንቲ ቦታ ረኣዩ ወይ ስምዑ ላይ ሰልፊ ተፀጊዕካ ክትሰኣለሉ ትኽእል ኣይኮነን እዚ ትሪእዎ ዘለኹም ኣብ ማይ ነፍዒ እዩ ማይ ነፍዒ ካብ ኣስመራ ክንደይ ኪሎ ሜትር ዝረሓቐ እዩ እዚ ኣብ ኣስመራ ብገለ ወገን ዝገብሮ ነይሩ መዓት ስእልታት ምገበረ ነይሩ ፅባቐ መወሰኸ ኣብቲ ከተማ ወይ እውን እዚ ኮሌጅ ናይ ዓዲ ቀይሕ ብገለ ወገን ናይ ኣስመራ እንተ ዝገብሮ ነይሩ መብዛሕትኡ ዩኒቨርሲቲታት ኣብ ከተማ ስለ ዝግበር ካልእ ነገር ፅባቐ ክፈጥር ምኻለ ግን በቲ ናይ ህዝቦም ኩሉ ህዝቦም ኣብ ኩሉ ከም ዘሎ ስለ ዝርዩ ዘለዉ ዓቕሞም ዘፍቅዶም ይገብሩ ኣለዉ እዞም ሰባት እዚኣቶም እንተኽኢልካ ናትካ ወስኽ ሓግዝ ህዝብኻ ዲኻ ገለመለ ገለ ግበር እንተዘየለ ግን ዕንቅፋት ኣይትኹን ክብሉ ከለዉ ሓቆም እዩ تخيل كاجبر وسخلو نزي قال لنا قرك تجبر فتن كيت كمهار ابزي تمرت انت لك كيت كحوات كمهار من قص غيت فتوى تغلق زعبوي تزارب من قص فتخيل من قص كخيره نابل كاجن فقط عد هاجر كيت كمس غربابتي لما اسمع تبل تخين كا كم زاز خون كايت خون زا بوليتيكا ناي تقاوم تتبان لخندي 10 عام 3 عام حنسا السودان كودو حنسا اثيوبيا كودو ولا حنت فرزي بالسترفه كم خينو كيترف منتان زكا لك كاجبر عقمها بزبخ توكير كسرح زنبر سرعات يلن جزيو يحيزو كحل في سرعات نسخاجن بزبخ توكير كسرح نسبخ تحجزوا من قد فطر مبزحتهم لباماتكم يوم زقبر زلو بوليتيكا ولا وتك مصوم يصبي له ابقل بلا وتك مصخون وي ونقل مكيارات يقبر خون نقطبا ينفسنو خغبرو عدل وهاب خون تاجر كابت زلاتو مخاته مسوسات كغبر كل يبحرالو لجزيو جن بزبخ توكير كسرح تاع بوليتيكا تدلي زلا خونلكا بزبخ توكر بزبخ يتنباري دحرت هاجر تقدسك خوينك حزبخاي نباري نا حزبخا اتوكيركا نابتم منسياتكا اتوكيركا تسريكا كل نجر كما تخليو نالو مارس دما ابزك ودك فتني لايك مقبار سبورت مقبار كومنت ناتك مقداف ابالات نايزو channel كون نابلكو كم وترو مزا فليت درفي ام شور كم تفتوا مزا غتفكم بشمكم درسنا خانينا درفنا خلص هورا
يسقومي يتمنى زمانات اندو زقدمي كم حياة كنتي زسني هدمي نقاري دمسنا جغانو مسعدمي تنبيتاوي قالنا انقع تترقمي حضرات بعلاتهم مهورات تبقى بالسالي